ቡም። ሰላም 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 ከዓ ኾነ። ሎሚ ከምቲ ልሙድ መፂናኩም ኣለና። እንታይ ደኣ ቀይሕ መይሕ ደኣ እዚኣ ደኣ እንታይ ደኣ? ኤኒወይ፣ ስለዚ ሎሚ ከዓ ብዛዕባ ናይ መኪና ከምታ ካብ ናይ ትማሊ መቐፀልታ ናይ ኢንሹራንስ ከመይ ዝበልኩሞ ናይ ኢንሹራንስና ክንቅፅል፣ ናይ መኪና ኢንሹራንስ። በዚ ኣጋጣሚ ብዛዕባ እዚ ናይ መኪና ኢንሹራንስ ኣብ ዝሓለፈ ክላሳት ምሂርናዮ ነርና ኢና፣ ግን ጠለባት ናይ ህዝቢ ይደጋገም ኣለዉ። እዚ እውን ከምኡ ዝበልና ኩሉ ሻዕ ክንደጋግሞ ኢና። መኪና ኢንሹራንስ ክንብል ከለና ብዘይ ኢንሹራንስ ብሕጊ እውን ይሕተካ እዩ፣ ክዝውር ኣይፍቀድን ማለት እዩ። ምፍቃድ ጥራይ ዘይተኾነ ዓይነታቱ ይፈላለ ይኽእል እዩ። እቲ እንድሕር ዝኾነ ሓደጋ ኢንቮልቭ ጌርካ ኣቲኻ ኣብ ዝኾነ ሓደጋ ጌርካ ከዓ ክሳብ ኣኮርዲንግ ናይ ኮሎራዶ ዘለኹ ዓዲ ክሳብ እስሪ ቤት እውን ክትእሰር ትኽእል ኢኻ። ካብ 10 መዓልቲ ክሳብ 1 ዓመት እውን ትእሰረሉ እዩ ማለት እዩ። ሶ ሶርስ ኣለኒ ኣብ መጨረሻ ከሪኦኩም እየ። ክሳብ ሰባት ዝእከቡና ግን እስኪ ገለ ኢንሹራንስ፣ ናይ መኪና ኢንሹራንስ ኣሕዋት ከምዚ ብቐሊል ኣይንርኣዮ። ብዙሓት ኣለዉ ንሕና ንፈልጦም እኳ ዋላ እንተዘይኮኑ ንሰምዖ፣ ኣብ ቪድዮ ንከታተሎ፣ ንሪኦ፣ ክሳብ ዝእሰሩ ኣለዉ። ብሰንኪ መኪና ሓደጋ ብምግባሮም ክሳብ ኮታስ ብዙሕ ገንዘብ ዝኸስሩ እዮም። ገዝኦም ንብረቶም ይኸይድ። ኣምታሊ ንብረትካሲ ንብረትካ ገዛኻ ይኸይድ። ስለዚ እቲ ኢንሹራንስ፣ ላይፍ ኢንሹራንስ ኩሉ ሻዕ ኢንቨስት ግበሩ ኢልና ንዛረብ ኢና። ስታክ ኪድ፣ ሪል ስቴት ግበር። ቀዳምነት ክትገብሮ ዘለካ ግን መጀመርያ ላይፍካ ነብስኻ ኣድሕን እስኪ ንነብስኻ። ለንከኡ እታ ትዝውራ መኪና እቲ ካልእ ኢንሹራንስ ዘብኡ ንውሕስነት እዩ። በቃ ናይ ውሕስነት ዘብኡ ከነማልእ ኣገዳሲ እዩ። ሶ እዚ ሎማዓንቲ ዝምህረኩም ኣብ ዝሓለፈ እኳ ምሂረ ነይረ ብገለ ብገለ ኣጋጣሚ ግን ክንደግሞ ኢና። ሶ ናብቲ ከምቲ ልሙድ ሸር ክገብሮ እየ። እዚ ኩሉ ኣብ ቁጥዕታት ዝኽእል ገሊኡ ብሕጊ ትግዛእ ኢኻ ኬሪ ክትገብሮ ማለት እዩ። ገሊኡ ከዓ ባዕልኻ ትውስኾ ኢኻ። ሶ ዲፐንድ እቲ ትውስኾን ከዓ እቲ ብሕጊ ዘብለካን ኩነታት ናይ ናህካ ፋይናንስን ዓቕሚ ናትካ ኣበይ ናይ ኣለኻ ማለት ብዙሕ ኣሰት ዘለካ ብዙሕ ቫሊ ዘለካ ሰብ እንድሕር ኮንካ ብዙሕ ኢንሹር ክትከውን ትፍትን። እንድሕር ደሓን ዝኾነ ኣሰት ተሊካ ብዙሕ ገንዘብ ዘይብልካ እንድሕር ኮንካ ከዓ ምስቲ በቲ ሲምፕል ክትጅምር ኣለካ ማለት እዩ። ደን ሽዑ እንዳዓበኻ ምስ ዓበኻ ከዓ ኩሉ ሞር ፕሮቴክሽን እንዳገበርካ ትኸይድ። ኦራይት፣ መኪና ሰይ ካር ኢንሹራንስ ናይ ያ ናይ መኪና ማለት እዩ። ሶ ከምዛ ትርእይዎን ዘለኹም እዚአን በዚኣ ክጅምራ እየ፣ በዚኣ ናይ ጥቕሲ እዚኣ ማለት እዩ። ክንደይ ተእቱ ኣይኮነን ኣሕዋት፣ ክንደይ ተእቱ፣ ክንደይ ትዕቅብ ማለት ሴፍ ክንደይ ትገብር፣ ክንደይ ኢንካም ኣለካ ኣብዚ ኣይኮነን ትቐንዲ። ዋላ እእቱ ሶሪ ሴፍ ግበር ብዘየገድስ እንታይ ደኣ ፋይናንሳዊ ኩነታትካ ብዘይተጸበኻዮ ሃንደበታዊ ፍጻሜ ክጠፍእ ክዓኑ ይኽእል እዩ። ፐርፌክት። ኖ፣ ኣነ ቢዝነስ ኣለኒ፣ ኢንቨንተሪ ናተይ ኣብቲ ቢዝነሰይ ዘሎ ክሳብ 800,000 ክብለካ ክእል እዩ ሓደ ሰብ። 800,000 ኣብ ሓደ ስቶር ኢንቨንተሪ ክህልዎ ክእል እዩ። 1 ሚልዮን ኣለኒ ይብለካ። ናይ ገዛ ናይ 1 ሚልዮን ኣለኒ ክብለካ ክእል እዩ። እዚ ብዘይተጸበኻዮ ግን ክጠፍእ ይኽእል እዩ። ብስ ስሞል ቲንግ፣ ስሞል ቲንግ እንታይ ዝብል ዘለኹ እንድሕር እንታይ እዚኣ ኢንሹራንስ ተዘይብልካ ለሰይ እታ 800 ኢንቨንተሪ ዘለዋ ትካልካ ክትቃፀል ትኽእል እያ፣ ብኤሌክትሪክ ባዕ ክትብል ትኽእል እያ። ኢንስተድ ኦፍ ከባቢ 3,500 ኣብ ዓመት እንዳኸፈልካ ናይ ዓመት ፔይመንት ኣቨሬጅ በኩም ዘለዎ እንዳኸፈልካ ውሕስ ትገብራ ነታ ቢዝነስ ካ ምስእልካ ትኸይድ። እዚ ከ ኣዘ ታክስ ዲዳክት እውን ስለ ዝግበር እዚ ገንዘብ እዚ ብዘይ ኢንሹራንስ እንድሕር ትኸይድ ኣለካ ኣብ ሓደጋ ኢኻ ዘለኻ። ሳይ ዝብለካ ዘሎ ገዛ ንምፃእ ንስኻ እታ ገዛኻ ለሰይ ኣብዚ ዓዲ ዝበልክዎ ኣብዚ ዝነብረሉ ዘለኹ ካባና ርሒቖምስ ኮሎራዶ ምቅፃል ኣጋጢሙ ነይሩ ዓሚ ብዙሕ ገዛውቲ ተቓፂሉ። ልክ ላይክ ካሊፎርኒያ የካይድ ማለት እዩ። ንስኻ ኢንሹራንስ እንድሕር ዘይብልካ ናይ በዓል ካሊፎርኒያ ገዛ ላይክ 1 ሚልዮን እዩ ቫሉስ ሚኒማም እየ ዝብለካ ዘለኹ፣ ልዕሊ ሚልዮን እዩ። ኢንሹራንስ እንድሕር ናይታ ገዛ ዘይብልካ ኮይኑ እንድሕር ተቓፂላ ቁሒምካያን ማይ ፍሬንድ፣ ዳን። You can lose all ነገራትካ ሉዝ ትገብሮ ትኽእል። ከም ወያ ናይ ትማሊ ክላስ ዝበልናዮ ከዓ ላይፍ ኢንሹራንስ ተዘይብልካ ንስኻ ብሓደጋ እንድሕር መይትካ ይዳን እቲ ድሕርኻ ትገብሮ ዝወለድካዮም ቆልዑ ህፃውንቲ ናትካ ተወዲኦም ማለት። So insurance is the most important። ቁሩብ መእተዊ ኣለኒ። እዚ ኣብዚ መእተዊ ዘሎ ቤዚክ ኮስችን፣ ገለገለ ሕቶታት ነቶም ኣጀንት ዝተሓትዎም። ናብ ኢንሹራንስ ኢልካ ምስ ከድካሲ፣ ለሰይ ኣነ ኣጀንት ይኾን፣ ላይሰንስ ይሃለወኒ እሞ ብዘለኽዎ ስቴት ኣጀንት ይኸውን፣ ኦፊሰ ይኸፍት፣ እፀንሕ ማለት እዩ። ሶ እንድሕር ፀኒሐ ኣነ ኣጀንት ኮይነ ላይሰንስ፣ it's very easy፣ ክትገብሮ ትኽእል ኢኻ፣ ቀሊል እዩ ኣሕዋት። ነዚ ኮፍ ኢልካ ንዓይ ተሓተኒ ሕቶ ማለት እዩ። መጀመርያ ቅድሚ ኢንሹራንስ ምግዛእካ ምፍላጥካ it doesn't mean ኣነ እንታይ ንገብር ሓበሻ መሲልኩም። ኣነ ምስ ብዙሓት ሰባት ስለ ዝራኸብ ኢንሹራንስካ ክንድዚ ይብለካ፣ ኣብ ወርሒ ሲ 80 ቅርሺ ናይ መኪና ክትከፍል ኢኻ ብለካ። ኦያ፣ ወይ ከዓ 120 ይብለካ፣ ወይ ከዓ ኣብ ሓደ ከዓ 150 ይብለካ። ቤዚክ ሓበሻ ንሕና ከም ሰብ ተዛረብቲ ትግርኛ ኦፍኮርስ ፍልጠት የብልና ኣሕዋት። ካባይ ጀሚርካ ነዛ 80 ቅርሺ ፒክ ይገብር ኣነ። ቲንክ ዳት ነታ ውሕድ ዝኸፍለላ ገንዘብ ጥራሕ እየ ፒክ ዝገብር። ኖ ኖ ኖ፣ ኬርፉል። እዚ እንታይ እዩ? እዚ እንታይ እዩ? እዚ እንታይ እንታይ የማልእ? እዚ ከ እንታይ እንታይ የማልእ? እዚ ከ እንታይ እንታይ የማልእ? ክትፈልጦ ክትክእል ኣለካ። ስዑ ንስኻ እዚ እንድሕር ኣማሊእካ ናይ 120 ነየናይ ነየናይ ትከላኸል፣ ኣብዚ እንተኮይኑ ከዓ ነየናይ ነየናይ ትከላኸል ትንምሃሮ ሎማዓንቲ ማለት እዩ። ኣብዚ እንተኮይኑ ከዓ ነየናይ፣ ኣነ ጋሻ እየ እንተኢሉካ ሓደ ሰብ፣ ጋሻ ሓድሽ መፅእ በል ሊያብሊቲ ኢንሹራንስ ይኣኽለካ እዩ ትብሎ ትኽእል ኢኻ። ሊያብሊቲ 25 25 ኣሎ ዝበሃል ከርእየኩም እየ። ፒክ እታ መኪና ናይ 3000 መኪና ትገዝእ፣ 25 25 ሓደጋ ተጋጢሙካ ብናትካ ዝገበርካዮ ጉድለት ማለት እዩ። ኩሉ ሻዕ ኢንሹራንስ እንታይ እዩ ዝኽልክለልካ? ብንስኻ ሞስትሊ ብንስኻ ዝገበርካዮ ጉድለት። ኣብ ናይ መኪና እየ ዝዛረብ ዘለኹ፣ ኣብ ናይ ካልእ ካልእ ብንስኻ ዝገበርካዮ ጉድለት። እንድሕር ንስኻ ሓድሽ ኮንካ ነዛ ዓዲ ናይ 3000 መኪና እንተሊሃካ 25 25 ኣለካ። ሓደጋ እንድሕር ንሓደ ቀሊል ነገር ተገይርካ ነዚኣ ክትብል ትኽእል ኢኻ። ሳክሪፋይስ እንዳበልካ ክትከይድ ትኽእል ኢኻ። ኪንኡ ንስኻ ትዓቢ እንተኾንካ፣ ግዜ ተወሲድካ፣ ምዕባለ ዘለካ እንድሕር ኮይኑ፣ ካልእ ካልእ እንተኮይኑ ግን እዚ ሊያብሊቲ ዝበሃል እዚ ክዝያድ ክኸይድ ክኽእል ኣለዎ። ሶ ናብቲ ምርጫ ኢኻ ትኣቱ። ሶ ቤዚክ ኮስችን ትሓቶ ነቲ ኣጀንት፣ ኣጀንት ማለት ነቲ ኢንሹራንስ ስርሓልካ እዩ። ሕቶታት ኢና ክንመፅእ። "What is my deductible?" ኢልካ ትሓቶ። እዚኣ ብትግርኛ ክነግረ። ኣነ ነብሰይ ለሰይ ሓደጋ የጋጥም ንበሎ። ስለዚ 50,000 ክኸፍል፣ ኢንሹራንሰይ 50,000 ክኸፍል ይበል። ኢንሹራንሰይ ሓደጋ ገይረ እሞ ኣነ ብጉድለት ናተይ፣ ብጉድለት ናተይ ኣነ ሓደጋ ገይረ፣ ሓደጋ ናይ 50,000 ንክኸፍሎ ሓደ ዝሃረምክዎ ሰብ ኣብ ሕክምና ኣትዩ ማኪንኡ ድዩ ገለገለ ኩሉ ነገር። ደን እቶም ኢንሹራንሰይ 50,000 ክኸፍሉ እንድሕር ኮይኖም ኣነ ኣብዚ ክንደይ ዲዳክታብል ኣለኒ? እዚ ክኣቱ ከለኹ ኣነ ናተይ ጉድለት ደኣ ይግበር ደኣ እምበር ካብ ጅባይ ዝኽፈል ግን 5,000 ክትብል ትኽእል ኢኻ። ናምበር እየ ስቕ ኢለ ፒክ ዝገብር ዘለኹ። You can do 1,000 ማለት እዩ። ሶ ኢንሹራንስ ኣለካ። ኢንሹራንስካ ንነገራት በዚ ዝገበርካዮ ጉድለት ክኸፍልዎ እዮም። ናትካ ዲዳክታብል ግን ንስኻ ካብ ጅባኻ ትኸፍሎ ኤክስትራ ታይም ኣሎ። ስለዚ 5,000 እንድሕር፣ 50,000 እንድሕር ነዚ ሰብ እዚ ነዚ ሓደጋ እዚኣ ንሓንቲ ሓደጋ ተወሲንዋ ኣልዩ፣ 45,000 ኢንሹራንስካ ይኸፍልዎ፣ 5,000 ከዓ ንስኻ ትኸፍሎ። ጠቕላላ ናብቲ 50,000 ትመፅእ ማለት እዩ። ሶ ዲዳክታብል ሲ ብዝገበርካዮ ገበን ንስኻ ኢንሹራንስካ ዘይኮነ ካብ ጅባኻ ወፂኡ ዝኽፈል ገንዘብ ማለት እዩ ኣብ ሓደጋ ኣብ ዘጋጠመሉ ግዜ። ኦኬ፣ ሕዝዋ ኢምፖርታንት እያ። ፕሪሚየም እዚኣ ሪኢኹም ኣኹም ትማሊ ማሊ ገዚእና ኢና፣ ሎሚ ከዓ ደግማ። እዚኣ ከዓ ሞስትሊ ኢንሹራንስ ኣብ 6 ወርሒ 6 ወርሒ እዩ ዝኸይድ፣ ሪኒዋል ዝኸውን ማለት እዩ። ወይ ከዓ ኣብ ዓመት ትኸፍሎ ነቲ ኢንሹራንስ ካብ ምዕቃብ ትኸፍሎ ገንዘብ ወርሓዊ ክኸውን ይኽእል፣ ዓመታዊ ክኸውን ይኽእል፣ ኣብ 6 ወርሒ 6 ወርሒ ክኸውን ይኽእል። ስለዚ ከም ዓቕምኻ እንታይ ይፈላለዩ መሲልኩም ኣብዚ ፕሪሚየም? ናይ ዓመት ዋን ታይም ክትከፍሎምን ወርሓዊ ክትከፍሎምን ፍልልይ ኣለዎ። ዲስካውንት ይገብሩልካ እዮም፣ የሕስሩልካ እዮም። እቲ ገንዘብ ላይክ ፕሪፔይመንት ይበሃል። ኣብ ኣካውንት ክነእትዎ ከለና ንሕና ፕሪፔይመንት ኣቐዲምካ ሲ ነዚ ዓመት እዚስ ኢንሹራንስ ይኸፍል ትብሎም ኣለኻ። ንስኻ ለሰይ ንኣብነት ኣነ 800 ቅርሺ ናይ ሓንቲ ማኪና እንድሕር ዝኸፍል ኮይነ 800 ቅርሺ ፕሪፔይመንት ከፊለ እየ ነዛ ንዓመት ነታ መኪና ክዝውራ። That's it። ወርሓዊ እንተኮይና እዛ 800 ብወርሓዊ እንድሕር ከይዳ maybe ናብ 900 ቅርሺ ክትመፅእ ትኽእል እያ። ምክንያቱ እንዳተወሰኸ ትውስኽ። ኣነ one time ግን 800 ከፊለ then prepayment ኣለኒ ምስ ኢንሹራንስ፣ እቲ ፕሪሚየም ትኸፍሎ እዩ። እዚ ኣፈላለ እዩ። ዲፔንድ ከም ናትካ እዩ፣ ከም ቁጠባኻ፣ ከም ፋይናንስ ናትካ፣ ከም ዕላማኻ። ገሊኦም ወርሓውን ሓንሳብ one time payment ን ኣብ ወርሒ ወርሕን እንድሕር ፍልልይ ዘይብሉ ኮይኑ ትከፋፍለ ከዓ ወርሓዊ ክፈሎ። ፋይናንስ ከምኡ እዩ ዝምህር፣ ግን mostly ፍልልይ ኣለዎ። ስለዚ ሕቶ ትሓቶም ንስኻ፣ እቲ ፕሪሚየም ናተይሲ ኣብ ወርሓዊ ክንደይ እዩ? Whatever ናይ 6 ወርሒ እንድሕር ኮይኑ ሓንሳብ ተኸፊለኩም ክንደይ እዩ? ናይ ዓመት ተኮይኑ ኸ ክንደይ እዩ? ስለዚ እዚ ዘሎ ማች ግበሮ። ኣበይ ሴቭ ትገብር? Mostly ኣብ ኢንሹራንስ ግን ሓንሳብ payment፣ one time payment ተጌርካዮ እቲ ዝሓሰረ እዩ። ግን ንስኻ ናይ ቢዝነስ ሰብ ክትከውን ትኽእል፣ ብዙሕ እቲ ገንዘብ ዘድልየካ ክኸውን ካሽ ማነ ዝለ set up ክትገብሮ ትኽእል። It's depend on ማለት እዩ። So ብዙሕ ግን ሴቭ ትገብር ኢኻ ብጣዕሚ። So ፕሪሚየም እቲ ትኸፍሎ ገንዘብ እዩ ማለት እዩ። What happen if I got a car accident? That's it። እዚ ሕቶ እዩ ክትሓቶ ኣለካ ማለት ክነግረካ እዩ። እንዶ ኣክሲደንት ተጋጢሙካ tow ናህና ኣለዋ፣ እዚ ክመፃ ይኽእላ እየን፣ ከምዚ ክትገብር ትኽእል ኢኻ፣ እዚ ናምበር እዚ ክትድውል ትኽእል ኢኻ፣ እዚ ግበር ኢሎም እቲ ምኽርታት ዝህቡኻ እቲ ኣጀንት ማለት እዩ። So ካልእ ፖሊሲ let's say ኣነ ኣብ ፋርመር ኢንሹራንስ ኣለኹ፣ ሕጂ ናብ ሸልተር ዝበሃል ኢንሹራንስ ክቕይር ደልየ ይብል። So እንድሕር ዘይፈትየዮም እዚኦም ዋላ ናይ ዓመት ምስኦም ይእቶ ደኣ እምበር 5 ወርሒ ኣብኦም ምስ ከድኩ ናብዚኦም ክቕይር ተደልየ ክፀንሕ ኣለኒ ድዩ ዝብል ዘሎ? No፣ ዘፅንሕ የብልካን። ኢንሹራንስ ኮንትራት ኣይትኣቱን፣ ኢንሹራንስ ናይ መኪና ማለት እዩ። ክትቅይር ትኽእል ኢኻ። ምንም ዋላ ገንዘብ ከፊልካዮም ናይ ዓመት እውን ክትቅይር ትኽእል ኢኻ። ኮንትራት ተኣትዎ ኣይኮነን። As far as I know ማለት ኮንትራት ዘእትውካ ኢንሹራንስ ክህልው ይኽእሉ እዮም። Mostly ግን ካብ ናተይ ተመክሮ ካብ ትመሃሮ ተመሃርናዮ ኮንትራት ኣብ ኢንሹራንስ ኣብ ላይፍ ኣብ ካልእ ኣይኮንኩም ዘለኹ ኣብ ናይ መኪና የለን። 5 ወርሒ ምስ ፋርመር ኢንሹራንስ ትኸይድ ፀኒሕካ ድሕሪ 5 ወርሒ ዋላ ናይ ዓመት ክፈሎም፣ ድሕሪ 5 ወርሒ እንድሕር ደስ ዘይሎምካ ንሳቶም ናብ ሸልተር እንድሕር ሓሲሮምልካ ወይ ከዓ ናብ ካልእ ስቴት እንድሕር ሓሲሮምልካ ናብኦም ክትቅይር ትኽእል ኢኻ። ሽዑ ነዚኦም እንታይ ዝብሎም እቲ prepayment ወይ ከዓ pre ኢንሹራንስ ዝኸፍለ ገንዘብ ሪፋንድ ይገብሩልካ። ገንዘብካ ሪፋንድ ይኸውን፣ ይምለስ እዩ ብዘይጎደሎ። ክትቅይር ትኽእል ኢኻ። Switch anytime ክትገብር ትኽእል ኢኻ። Every 3 months፣ every 3 months ዋላ ክትቅይር ትኽእል ኢኻ። Just you know it's not good ንዓኻ ማለት ካብቲ ምቕያር be careful። Do I have enough liability coverage? እዛ ቃል እዚኣ ብጣዕሚ ይረኣይዋ። እዚኣ ኣብ any ላይፍኩም ምስ ኢንሹራንስ ተኣሰር እዛ ወርድ እዚኣ በቃ እዚኣ ተጠንቀቁለይ ኣሕዋት። ዋላ ካልእ ኩሉ ኣይትሓዝዎ፣ እዛ ቃል እዚኣ ሕዙለይ። Liability coverage ዝበሃል ንስኻ ብዝገበርካዮ ጉድለት ናትካ ሓደጋ ንዝኾነ ነገር ዝኽፈል ገንዘብ እዩ። ኣክንዳኻ ኮይኑ ዝኽፈል ገንዘብ እዩ ብሕፅር ዝበለ ማለት እዩ። Liability ምስ ናይ ኣካውንቲንግ ገለ መለ ከይተኣስሮ። Liability coverage ንስኻ ሓደጋ ፈፅም እሞ ንክልተ ማኪና ኣዕኑ። ንክልተ ማኪና እንድሕር ኣዕኒኻ እቲ ናትካ liability ንክልተ ሰብ ኣብኡ ዘለዉ ቅተል ንበሎ፣ ኣምላኽ ይሞቱ ንበሎ። እቲ liability ከክንደይ ክኸፍሎም ነቶም ሰባት? ነቲ ሓደ 250 ሽሕ ክኸፍሎ ክእል እዩ፣ ነቲ ሓደ ከዓ 250 ሽሕ፣ ማዕረ እዩ እቲ ዘለካ ማለት እቲ ዘለዓልካዮ። እዚ እቲ liability እቲ ንስኻ ብዝገበርካዮ ሓደጋ ዝኸፍሎ ገንዘብ እዩ። እዚ ኣዝዩ ሃይ ክኸውን ተገዳሲ እዩ። ውሕስነት ይሃልወካ። ካልእ ኣብቲ ቢዝነስ ኣብቲ ካልእ ኣብቲ ገዛ ምስ መፀና እዚ ከዓ ሃይ ክኾነልካ ኣለዎ። ምክንያቱ ንስኻ ትኽፈሎ ናብቲ ትካልካ ድዩ ናብቲ ገዛኻ ክሳብ ዝኾነ። Liability coverage is the most important ኣብ ኢንሹራንስ። So እዚ ከዓ ብስቴት ኣብ ነብሲ ወከፍ ስቴት ብሕጊ ኢኻ ክትሕዞ ዘግባኣካ እዩ liability። ንስኻሲ ንነገራት እንተሃሪምካ ትከላኸሎ ማለት እዩ። ከምያ ዝበልና ኣብ ኮሎራዶ ለምሳሌ I don't know እንድሕር እዛ ሶርስ እዚኣ ሸር ገይረኩም ንህለኩም እዚኣ driving with እንድሕር መኪና ዘዊርካ without insurance ንኣብነት ኣብ ኮሎራዶ፣ ኣብ ኩሉ ዓዲ እንዲ ኣብ ኮሎራዶ ካብ 10 መዓልቲ ክሳብ 1 ዓመት ክትእሰር ትኽእል። እዚ ግን ዲፐንድ ዝገበርካዮ ገበና ትፈላለዩ፣ ይፈላለዩ ገበና። ትእሰር ትኽእል ኢኻ፣ ሰብ ትቀትል ትኽእል ኢኻ፣ ካልእ ሓደጋታት ትፍፅም ትኽእል ኢኻ። ስለዚ ካብ 10 መዓልቲ ክሳብ 1 ዓመት ትእሰር ትኽእል ኢኻ፣ ፔናልቲ ማለት እዩ። ክልኡ ኣብ ኮሚኒቲ ሰርቪስ ክትእወድ ትኽእል ኢኻ። ናይ 40 ሰዓት ይኸውን ኣብ ኮሚኒቲ ሰርቪስ ስራሕ ክብሉካ ክኽእል እዮም። ድራይቨር ላይሰንስ ናትካ ሳስፐንድ ክኸውን ይኽእል እዩ ን8 ወርሒ ብውሕድ። መኪና ዝበሃል ዘይክትሕዝ ትኽእል ኢኻ ንዓመት ን2 ዓመት። እንደገና ኣርባዕተ ነጥቢ ክወሃበካ ይኽእል እዩ። እቲ 4P ዝበሃል SR22 ሰርቲፊኬት፣ እዚ ኢን ዲቴይል ክንከዶ ንኽእል ኢና፣ ን3 ዓመት ኣለካ ማለት እዩ። ሕጂ እዚ ኣኮርዲንግ ላይክ ናይ ዲስ ሎው ፈርም ናይ ሎየራት ማለት እዩ። ሕጂ እንታይ ኢና ንብል ንሕና? You gotta be careful. It's not easy ኮነን። እቲ ትገብሮ ኣምላኽ የውፃኒ ትሕት ዝበለ እዩ ክኸውን ይኽእል እቲ ትገብሮ ዳመጅ ማለት እዩ። ስለዚ this is liability. So do I need an umbrella policy ዝበሃል? ኣምብሬላ ፖሊሲ ዝበሃል፣ let's say እታ ፅላል በዚኣ ከምፃ እየ። I'm not good artist፣ ብጣዕሚ ሕማቕ ተምሃራይ ናይ ኣርቲስት ነይረ። I'm not good artist. ኣምብሬላ ፅላል እያ እዚኣ። ስለዚ የድልየኒ ዝብል ኣብዚ መኪና ካለካ ካር፣ ኣብዚ ከዓ ሆም፣ ካልእ ነገር፣ ጃት ወዲ ጃት ካልእ ነገር ተሊካ ከዓ ነገራት። ሕጂ እዚ ንኩሉ ብሓፈሻ ሒዝዎ ዝኸይድ ኣምብሬላ ዝበሃል ፖሊሲ። እዚ እንተሊካ ንብረት፣ ገዛውትታት ክልተ ገዛ ገለ ተሊካ፣ ሶሪ፣ መኪናታት፣ ገዛ ተሊካ ካልእ ካልእ እንድሕር ንስኻ ብዙሕ ንብረታት ኣሊካ ኣምብሬላ ናይ 1 ሚልዮን ናይ 2 ሚልዮን ናይ ገለ ክትገዝእ it's very good። እዚኣ ናይ ባዕላ ቪድዮ ሒዛ እያ ድሓን ክመፅእ እየ። It's like ን2 ሚልዮን እስኪ ኦልሞስት 350 ቅርሺ ኣን ኣቨሬጅ እስካብ 400 ገለ ትኸፍል ንዓመት እዚ። ሶ በዚ ሓደጋ እንተጋጢሙካ ናይ መኪና ሲ እቲ ኣብዚ ሂብካዮም ዘለኻ ናይ ሊያቢሊቲ ካቨሬጅ እንተውሒድዎም ናበይ ይመፁ? ናብዚ ኣምብሬላ ይመፁ ማለት እዩ። እንድሕር ኣብ ገዛኻ በዚ ሓደጋ ዝኾነ ነገር እንድሕር ኣጋጢሙ ተተቃፂሉ ገለገለ ንሱ እዚ እንተውሒዱ ነቲ ገዛ መሸፈኒ ናብዚ ኣምብሬላ ይመፅ። ሕጂ ንስኻ ኣሰት ዘለካ ሰብ እንድሕር ኮንካ 350 ኣብ ዓመት ምኽፋል it's very easy። ኣምብሬላ ክህልወካ ፅቡቅ እዩ። መምህር ናይ ፋይናንስ ክምህረና ከሎ ኣብዛ ቃል እዚኣ ሲ መምህረይ፣ ፕሮፌሰር እንታይ ክመስልካ? ኣነ ገዛ የብለይን፣ ግን ኣምብሬላ ኣለኒ። ዋ፣ why do you need umbrella? ኣለኒ ገዛ እንድሕር ዘይብልካ ኮንካ፣ ምክንያቱ ኢሉ ደሞዘይ ኣብዚ ቤት ትምህርቲ እዚ ፅቡቅ እየ ዝኽፈል። I think ልዕሊ 130 ሽሕ እዩ ዝኣቱ ብዓመት ማለት እዩ። ደሞዘይ ፅቡቅ ስለ ዝኽፈል ገዛ ነይሩኒ፣ ገዛ የብለይን ሕጂ፣ ገዛ ሸይጠ ዋላ ሓንቲ የብለይን፣ ኣብ ኣፓርትመንት እየ ዝነብር። ደሞዘይ ልዕሊ 130 ሽሕ ስለ ዝኽፈል ግን ኣነ ብዝገበርክዎ ገንዘብ ደሞዝ ስለ ዘለኒ እንድሕር እቲ ዘለኒ ኢንሹራንስ ጥሒሶም ነቲ ደሞዘይ እውን ፊቸር ክወስድዎ ክኽእሉ ስለ ዝኽእሉ ኣምብሬላ ኣለኒ። He's a teacher፣ መምህር ናይ ማለት። ሶ ኣምብሬላ you don't have to 350 ናይ 2 ሚልዮን ዘለኹ፣ maybe ናይ 200 ቅርሺ ክትረክብ ትኽእል ኢኻ ናይ 1 ሚልዮን ማለት እዩ። Just buy it። እዚ ግን ዘለካ ሰብ ክትከውን ክትክእል ኣለካ። ዘለካ ክብል ከሎ ኩሉ ሻዕ እዚ ኣነ ብዚ ዝብሎ ብፋይናንሻልካ ተመሰረተ ክኾን ኣለዎ። ውሑስ እዩ፣ ሴኪር ኢኻ፣ ፅፉፍ ኮንካ ክትከይድ ኣዳሊ ማለት እዩ። ግን you gotta make sure ናትካ ባጀት ከዓ ስልዖ ክኸውን ኣለዎ። ኖ፣ ኣምብሬላ ፅቡቅ ይብል ነይሩ መምህር ደስ በለ ኢልካ ኣምብሬላ ክትገዝእ ኖ፣ እንድሕር you don't need it። ንስኻ እንድሕር ኣታዊኻ ደሓን ኮይኑ ደሓን ሰብ እንድሕር ኮንካ ካቨር ዘይትገብሮ እንድሕር ኮንካ you don't need it። ዘድልየካ ፒክ ግበር። So am I eligible for any discount? ሕተቶ። ምክንያቱ ናይ ደቂ ኣንስትዮ ዲስካውንት ዝበሃል ኣሎ፣ ናይ ተመርዒኻ በዓል ሓዳር ተኾንካ ዲስካውንት ዝበሃል ኣሎ፣ ናይ ዕድመ ዲስካውንት ዝበሃል ኣሎ። ምሕሳር ማለት እዩ ዲስካውንት ማለት ሲ በየናይ በየናይ ከተሕስረለይ ትኽእል ነቲ ኤጀንት ማለት እዩ። ዲስካውንት ማለት ምሕሳር እዩ። ዝኾነ ዕድላት ኣለኒ ክሓስረለይ ዝኽእል፣ ተተመርዒኻ ይሓስር እዩ። ካልእ ገዛ ምስኡ ተሊካ፣ መኪና ምስኡ ተሊካ፣ ካልኣይቲ መኪና ናይ ሰበይትኻ ተልያ፣ ካልእ ካልእ ኢንሹራንስ ናይ ቢዝነስካ ተልዩ እውን ብኸምኡ ዓይነት እውን like you know ናይ ኩሉ ጥርናፈ ዲስካውንት እውን ኣለካ። ምሕሳር ማለት እዚኣ ዲስካውንት። I don't know፣ እቲ ገሊኡ ቃላት ሲ ጥምር ተብሎ ዋላ ከም ትግርኛ ጌርካ ትወስዶ ማለት እዩ። ሶ ኣብ ሓንቲ ኢንሹራንስ፣ እዛ ሰንተንስ እዚኣ ኣብ ሓንቲ ኢንሹራንስ ፅቡቅ ኣይኮነን። ኣብ ሓንቲ ኢንሹራንስ by the way ከምዚኣ ኢለ ምህር ዘለኹ ኣነስ ኣብ ሸልተር ዝበሃል ኢንሹራንስ ዝነብር ሲ ኦልሞስት ዳርጋ 8 years ኣብኣ ገይረ። ሕጂ ግን ኣብ ዓመት ኣብ ዓመት I just ask them to discount የጉድሉለ እዮም። ምክንያቱ ኣብ ሓንቲ ኢንሹራንስ ንነዊሕ እንድሕር ፀኒሕካ ኣብ ዓመት ካብ 12% ኣከባቢ እንዳወሰኹ እዮም ዝኸዱ ባዕላቶም። ኖ፣ ደስ በለ ፅቡቅ ከፋሊ እዩ። ኣብዚኣ 12% ኣብ ዓመት እንዳወሰኸልካ፣ ኔክስት ይር ከዓ ከምኣ እንዳወሰኸልካ እንዳኸደ ዝኸድ። ሕጂ እንታይ ይግበር? ኣነ to me ካብ my experience እንታይ ዝገብር? መጀመርያ ምስ ተወደእታ ኢንሹራንስ call them፣ ይድውለሎም። እታ ምስ ተወደእታ ዓመት ማለት ናይ ዓመት ገለ እየ ዝሕዝ። ደዊለ ዓሚ ከምዚ ከምዚ ነርኩሞ ከፊልኩምኒ፣ ሕጂ ግን ካልእ እቲ ኢንሹራንስ ካብ ብዙሕ ተወዳደርቲ ይመፅዎም ስለ ዘለዉ ብዙሓት እናኾነ፣ ስለዚ is there any discount ካብ ናይ ዓመት ዝጎደለ? I just ask them ካይወስኹለይሲ ኣነ ይከላኸል ኢሉ ነብሰይ። ኦያ ካብ ዓሚ እዚታት ነይሩ፣ እዚታት ከምዚ ከምዚ ትኸፍል ነርካ፣ ስለዚ is there any way we can just discount this ብለኻ። Yeah, go ahead። ኣነ ስሙር እየ፣ ከፋሊ እየ፣ ኩሉ ሻዕ ደንጉ የፈልጥን፣ ከምዚ እየ ከምዚ እየ ዝኸፍለኩም ኢልካ ከዓ ተብሎ። ሕጂ ኢንሹራንስካ ኩሉ ሻዕ ፋይልካ ምግንፃል ኣገዳሲ እዩ። ክትሪኦ ክትክእል ኣለካ። ተወዳድርካ እንተልኒ ናብ ዝመፃና ናብዚ ኦፊስ ሕጂ ዝነግረኩም ተፈላለየ ኢንሹራንስ መፀካ ነተን ካምፓኒታት። ሕጂ ኩሉ እቲ ኤሊጂቢሊቲ ኣለዎ። ከምኡ ዝበልናዮ እቲ ብድሓር ንምህሮ እንታይ ተልዕል፣ እንታይ ትወስድ፣ እንታይ ትገብር፣ እንታይ ተብል እዩ ፍልልይ ዘለዎ እምበር ዓብዪ ገሊአን 2500 ይብለኻ፣ ገሊአን ከዓ 1700 ይብለኻ። Somehow ይፈላለዩ። So you gotta know እንታይ እቲ ተልዕሎ፣ እንታይ እቲ ላያቢሊቲ ናትካ፣ እቲ ካቨሬጅ ላያቢሊቲ፣ እዚ እቲ most important ማለት እዩ። እንታይ እዩ ኣብኡ ጥራሕ ኢኻ ክትጥንቀቕ ዘለካ ማለት እዩ። ስለዚ ኣብ ሓንቲ ስቕ ኢልካስ ሓንሳብ ሴት ምስ ገበርካ ስቕ ኣይትበል። ደውለሎም፣ ኣብሎም፣ ኣፈራርሓዮም፣ ከማን ክቕይር የበሎም። ንኻይትኸይድ ኢንሹራንስን ናይ ኤሌክትሪክ ቢልን ናይ፣ ሶሪ፣ ናይ ቴሌፎን ቢልን ናይ ኢንሹራንስን እንተዘየፈራሪሕካ፣ ደዊልካ ክቕይር እየ፣ ናይ ትራሽ ናይ ጓሓፍካ እዚኦም እንተዘይተፈራርሖም ኮንካ፣ ኣነ ክቕይር እየ ክኸይድ እየ ገለገለ ዘይትብሎም ድሕር ኮንካ፣ ኣብኣ ስቕ እንተልካ ስቕ ኢሎም ዝውስኸልካ። Don't leave them alone። ናይ ውድድር ክሳብ ዘለና ተወዳደርቲ ብዙሓት ኣለዉ ማለት እዩ። So ask ነቲ ኣጀንት family member in the same address። Let's say እንድሕር ኣነ ኣብ ሓንቲ ኣድረስ፣ ኣብዛ ዝነብረላ ሓንቲ ኣድረስ ሓሙሽተ ሰብ ትነብር እንድሕር ኮንካ፣ ኣብኣ the same address ኢንሹራንስካ ፑል ይገብርዎ እዮም። ደስ በለ እዚኣ ትነብርካ፣ ሓውኻ ትነብር እዩ፣ ሓፍትኻ ይነብር እያ፣ ኣሞኻ ትነብር እያ፣ ሓትነኻ ይገብር እያ፣ ኩሎም ኣብታ ኣድረሻ ፑል ይገብርዋ። ስለዚ ገለ ኢንሹራንስ ኣለዋ ሞስትሊ ኩሎም ኣብቲ ናትካ ትገብሮ ኢንሹራንስ ክኣትዉ ኣለዎም እቶም ሓሙሽተ ኣብታ ሴም ገዛ ኢኻ ስለ ዘለኻ። ምናልባት ዘይከተእትዎም ትኽእል ኢኻ። እንታይ ግን መኪናኻ ዋላ ይጋገዩ፣ ዋላ መኪናኦም ትንፈስ፣ ዋላ መኪናኦም ተርባዕ፣ ዋላ ካብ ስራሕ ጠጠው በሉ፣ መኪናኻ ክሕዝዋ የብሎም። ምኽንያቱ ሕዘኒ፣ ኣብ ሓንቲ ገዛ ትነብር እንድሕር ኮንካ ኩልኻ ኣብቲ ኢንሹራንስካ እንተዘይእቲኻዮ፣ ሓውኻ ድዩ ወትኤቨር ፋሚሊኻ ድዩ ወድኻ ድዩ ገለኻ እንድሕር ተዘይኣትዩ ኣልዩ፣ ንሱ መኪናኻ ሒዙ እንድሕር ዝኾነ ሓደጋ ፈጺሙ ተሓታቲ ኢኻ፣ ተሓታቲ እዩ። ኢንሹራንስ ኣይሽፍነልካን። ካብ ካልእ ኣድራሻ ዝነብር፣ ናይ ካልእ ኣድራሻ ኣይዲ ዘለዎ ሰብ ግን ሓውኻ ኹን ናባኻ እንድሕር መፂኡ ብፍቓድ መኪናኻ እንተሂብካዮ ንኽዝውራ ግን እሱ ሽግር የብሉን፣ ይሽፍን። ኣብ ዘ ሴም ቦታ ግን ክትነብር የብልካ። እዚ ናይ ኢንሹራንስ ናብ ኢንሹራንስ ክፈላለ ይኽእል እዩ፣ ካብ ስቴት ናብ ስቴት እውን ክፈላለ ይኽእል እዩ፣ ካብ ዓዲ ናብ ዓዲ እውን ክፈላለ ይኽእል እዩ። ግን ሜን ኮሽን ትሓትዋ እኮ ትሕታ እያ እዚኣ። ኣነ ክንድዚ ፑል እዮም ዝገብርዎ ሕጂ ዘለኹ ዓዲ ብምሉኦም። ኣነ ድሕር ኣብ ኢንሹራንስ ኣፕዴት መን ሽም ኣብዚ ይነብር፣ ዋላ ትነብረሉ ነበርካ ናይ ቀደም፣ ኖ ኦሮማይ ካብዳ ቀይረ እንዴ፣ ከምዚ እንዲ ኮይኑ በይነ እንዴ ኣነ እዚ እና ዝነብር ኢልካ ተብሎም፣ ግን ተእትዎም ንውሕስነት ሴፍቲ ማለት እዩ። ኣይዲኻ ናይ ባዕሉ ድራይቨር ላይሰንስ ካውን ኣድራሻ ዘለዎ ሜክ ሹር ዳት ክትሓቶም ኣለካ። ሶ ያ እዚኣ ኦልሬዲ ኢለያ። ስለዚ ሕተቶ፣ can just my brother ኣብ ካልእ ስቴት ነብር እዩ፣ ኣብ ካልእ ገዛ ይነብር እዩ፣ ኣነ ብፍቓደይ እንድሕር ማኪና ሂበየሲ ክዝውራ ይኽእል ዶ ማኪና? Just ask him. Yes, in some states ኣብ ዘለኹ ዓዲ yes፣ ሓወይ ንማኪናይ ክዝውራ ይኽእል እዩ፣ as long as ሓወይን ናተይን ናይ ሓወይን ግን ዝተፈላለየ ኣድራሻ ክህልወና ኣለዎ። ዋላ ምሳይ ኣእቶ ክዝውራ ይኽእል እዩ። እቲ ኢንሹራንሰይ ንዕኡ ካቨር ክገብረሉ ይኽእል እዩ ኣነ እንተፍቂደ እንተሂበ። ብዘይ ፍቓደይ ድሕር ወሲድዋ ግን ተሓታቲ በዓል እዩ። ከም ዝገብር ትኽእላ እንድሕር ንኣብነት ወሲድዋ ሓውኻ ካይ ወሲዱ ሓደጋ እንድሕር ገይሩ እንድሕር ተኣሽሙ፣ ኖ ብዘይ ፍቓደይ ወሲዱ ተልካ he gonna be go to jail፣ ሰራቒ ማለት እዩ፣ ሕተት እሱ። ኦኬ፣ እዚኣ ኻ ክትሓትዎም ደስ ይብለኒ። እዚአን ክልተ ነጥቢ ኢምፖርታንት እየን። እዚኣ ብሕልፊ ኣብታ ሓደ ገዛ ትነብር ሰባት ኩልኻ ድኻ ናይ ግድን ኣብቲ ዲክለሬሽን ኦፍ ኢንሹራንስ ክትኣቱ ዘለካ ዋላስ ክዝውርዋ ፀገም የብሎምን? እዛ ካልኣይቲ ግን ኣብ ካልእ ገዛ ዝነብር ፋሚሊ ሜምበር ናትካ ዋላ ዓርካ መኪናኻ እንተሂብካዮ ካቨር ድዩ ኢንሹርድ ድዩ? ሶ ደቅኻ ምስ ዓበዩ ኣብ ምዝዋር ምስ በፅሑ do I have to add them? እቲ ቴምፖራሪ ምስ ረኸቡ ከእትዎም ዶ ናብቲ ኢንሹራንሰይ? ምክንያቱ ደቅኻ ወዲ 16 ዓመት ገለመለ ቴምፖ ይወሃብ እዮም፣ ቴምፖራሪ ማለት እዩ። ቴምፖራሪ ኢንሹራንስ። ስለዚ ዓይናዊ ኢንሹራንስካ ሃይ ክኸይድ እዩ። ንእሽ ስለ ዝኾኑ ሕተቶም ነቶም ኢንሹራንስካ። ምናልባት ሰምሃው ንስኻ ዋላ ምሳኻ ክዝውር ይኽእል እዩ እቲ ቆልዓ ነው። ሶ ሕተቶም ትሚ ኢንሹራንስ ክኣቱ ኣለዎ። እዞም ትገሹ ሰባት ብዙሕ እንድሕር ትገሹ ኮንኩም ኣብ መኪና እንድሕር ተኻሪኹም ኣብቲ ተኻሪኹሞ ቦታ ብዙሕ ገንዘብ ኢኻ ትኸፍል እንድሕር ኢንሹራንስ ፉል ካቨሬጅ ሊያቢሊቲ ናይ ገለገለ ኣሎ። ስለዚ ጋሻይ እንድሕር ኮንካ እቲ ፖሊሲ ናትካ የድልየካ ድዩ ረንታል ካርስ ኢንሹራንስ ክህልወካ? እቲ ናይ ባዕላ ናይ ረንታል ካር ክንደይ እያ ትኸፍል ኣብታ ፔይመንት? ሜቢ 6 ቅርሺ ክትከውን ትኽእል ኣብ ወርሒ። እታ 6 ቅርሺ ደምራ ናብ ወርሒ ናብ ዓመት ቀይራ ኣብ ዓመት ክንደይ ግዜ ትገሽ? ኣብ ዓመት ክንደይ ግዜ ጌሽካ ንስኻ እንድሕር ከይድካ ኸ ክንደይ ትኸፍል? ዩዥዋሊ ኢንሹራንስ ፉል ካቨሬጅ ትከፍል እንድሕር ኮንካ ዳርጋ ናይ 60 ናይ 70 ቅርሺ ኢኻ ፒክ ትገብር ማለት እዩ። ካብ እንዳ ረንታል ካብ መኪና ናይ መከራይ መኪና ማለት እዩ። ግን ኣብ ኢንሹራንስካ እንተብልካ ሜቢ 3 ቅርሺ ትኸውን ትኽእል፣ 4 ቅርሺ ትኸውን ትኽእል፣ ደምራ ኣርባሓያ። ያ ነዚኣ ደሚርካ እንድሕር ኣብ ኢንሹራንሰይ ኣብ ዓመት ለሰይ 30 ቅርሺ ዝኸፍል ኮይነ ምስ ኢንሹራንሰይ ኣነ ኣብ ዓመት ከዓ ሓንሳብ ገይሽ ኮይነ ገይሸ እንድሕር 70 ቅርሺ ናይ ኢንሹራንስ ፒክ ዝገብር ኮይነ ኣየናይ የርብሓኒ ነው 40 ቅርሺ ሴቭ ይገብር ኣለኹ ማለት እዩ። ሶ ኣብ ኢንሹራንስ የእትዋ። ሶ ዲፐንድ ገያሻይ ተዘይኮንካ ከዓ you don't need። ገይሽካ እውን መኪና ዘይትካረ እንድሕር ኮንካ ከዓ you don't need። No, I'm not. Please, thank you. ሶ ንሓደ ኢንሹራንስ ዘይብሉ መኪና እንድሕር ሃሪምካ ኸ ካቨር ድኻ? እዚኣ ክትሓተላ። ሕጂ እዚ እንታይ እዩ? የድልየካ ዶ? ዘየድልየካ እንድሕር ኮይኑ ኣይተእትዎን ኢኻ። ዘድልየካ እንድሕር ኮይኑ ግን ከተእትዎ ኢኻ። ሕጂ ዘድልየካ ክብል ከለኹ ንሰይ ሓኒን ንመፂኡ ኢንሹራንስ ዘይብሉ ጥዋዕ ከብለካ ይኽእል እዩ። ካቨር ድኻ ንስኻ? ክትገብሮ ፅቡቅ ዶ? ንኩሉ ክትገብሮ ፅቡቅ እዩ፣ ግን ክንደይ እዩ ትኽፍሊት? ኩሉ ሻዕ ናበይ ኢና ንወርድ? ናብታ ዓንተቦ መጀመር ዝበልኩኻ 80፣ 120፣ 150፣ ናብዘን ገንዘብ እዚኣ ኢና ክንመፅእ። ኣበይ ናትካ ፓኬት ባጀት ካበይ? እምበር ኩሉ ማልኣ እየ ማለት እዩ። ኬርፉል። ሶ ኮሊጅን ኣለኒ ድዩ ማለት? ኮሊጅን ክብል ከለኹ እቲ ነስኻ ፕሮቴክት ፍሮም ማለት ነታ መኪናኻ እንድሕር ተሃሪማ ኢንሹራንስ ዘይብሉ ሰብ ኣለኒ ድዩ? ሶሪ፣ እዚኣ ሂት ኤንድ ራን እያ። ይቕረታ፣ እዚኣ ሓደ ኢንሹራንስ ዘይሓዝካዮ ሰብ ዋላ ኣንኢንሹርድ ይኹን ሃሪሙካ እንድሕር ሃዲሙ ካቨር ድኻ? እዚኣ ማለት እዩ። ሕተቶ ክንደይ ክፍሊታ እዋፃካ እንድሕር ኮይና ምስታ ፕሪሚየም ተእትዋ። እዚኣ ኸ ኮሊጅን ካልእ ኢንሹራንስ ዘይብሉ ድራይቨር ከዓ መፂኡ እንተሃሪሙካ ግን እንተዘይሃዲሙ ካቨር ድኻ? እዚ በቲ ዝገበሮ ገበን እንታይ ኢና ኢልናዮ? ክእሰር እውን ይኽእል ማለት እዩ። ኦኬ፣ ሶ እዚ ኢንሹራንስ እንተዘይብለይ እንታይ ክኸውን ይኽእል እዩ? ከም ሞያውያ ዝበልናዮ ክትክሰስ ትኽእል፣ ሜይቢ ምን ጀል ክትእሰርካ ትኽእል ማለት እዩ። ቨሪ ኢዚ፣ ሲምፕል እያ። ምክንያቱ እዚ ናይ ግድን እዩ። ኣን ኢንሹራንስ ካምፓኒ ዲናይ ክገብረኻ ይኽእላ ዶ? ዘይክቕበላኻ ይኽእላ ዶ? የስ፣ ዘይክቕበላኻ ይኽእላ እየን። ዝኾነ ኩለን ኢንሹራንስ ይቕበላኻ ማለት ኣይኮነን። እንድሕር DUI ተሊካ ማለት ድራይቪን ሰቲኻ እንድሕር ዘዊርካ መኪና፣ ካልእ ሲሪየስ ዝኾነ ኣክሲደንት፣ ዓብይ ዝኾነ ኣክሲደንት እንድሕር ኣሊካ ኮይኑ የስ፣ ዲናይ ክብላኻ ይኽእላ እየን፣ ዘይክቕበላኻ ይኽእላ እየን። ካልእ ክረዲት ስኮርካ ኣለዎ እንተኮይኑ እውን ዘይክቕበላኻ ይኽእላ እየን። ኣብነታት ማለት ድሕር ሰቲኻ መኪና ዘዊርካ ሪከርድ ተሊኻ ኣይህበኻን እየን። ውሕስ ድራይቨር ኣይኮንካን። ዓብይ ኣክሲደንት ዝገበርካ ሰብ እንድሕር ኮንካ ኣብኡ ስለ ዘርእየን ኣይቅበላኻን እየን። ክረዲት ስኮርካ ኣለዎ እውን ብጣዕሚ ሕማቕ እንተኮይኑ እውን ኣይቅበላኻን እየን። ካልእ ፖይንትስ እንተልዩካ እውን፣ ብዙሕ ፖይንትስ እንተልዩካ ናይ ቲኬት እውን ዘይ ኣይቅበላኻን እየን። ሶ የስ፣ ዲናይ ክገብረኻ ይኽእላ እየን። ደቅኻ ናብ ኮሌጅ 18 ኮይኖም ካባኻ ክወፁ ይኽእሉ እዮም። ነብሶም ናይ ኮሌጅ ሕጂ ምሳኻ እንድሕር ዘየልዮም ኣብቲ ኢንሹራንስካ ግን ስቲል ኣብቲ ናትካ ፖሊሲ ክኾኑ ኣለዎም፣ ኣብቲ ገዛ ከም ዝነብሩ። ንኮሌጅ እዮም ከይዶም ዘለዉ እምበር ነበርቲ ናቶም ሬዚደንታል ሲ እቲ ዘለኻዮ ገዛ እዩ። ሶ ደቅና ካባና ወፂኦም ኣብ ካልእ ዓዲ እዮም ዝነብሩ ክትብል ትኽእል። ስቲል ኣብ ሆም በል ኣብ ገለገል ግን ነበርቲ ምሳኻ እዮም። ዋላ ኩሉ እቲ ኣብቲ ናይ ታክስን ገለ ምስ መፀናዮ ብዛዕባኦም ክህልወና ይቁርብ ኣብቲ ዝመፅእ ዓመት። ያ ብዙሕ ኣሎ ልል ኮምፕሊኬትድ ካልኩሌሽን ዘድልዮም ምሳቶም መፅኡ። So keep them, they are with you፣ ምሳኻ እዮም። So እንድሕር ኣነ ረሲዐዮ ፔይመንት፣ ፕሪሚየም ፔይመንት እንድሕር ረሲዐ እንታይ ክኸውን ይኽእል? ያ ካንስል፣ very easy word። ኣብ ናይ ላይፍ ኢንሹራንስ ማለት የጠናቐቓ ነይረ እዚኣ። ኣብ ናይ ላይፍ ኢንሹራንስ እንድሕር ዘይከፊልካ ረሲዕካዮ እንድሕር ካንስል ጌርካ you gonna be miserable። ሕልፊ 10 ዓመት ነርካ 10 ዓመት ትርፍካ እንድሕር ኮይኑ ካብ ባዶ ኢኻ ጅምሮ። ኣብ ናይ መኪና ግን ካንስል ክኸውን ይኽእል እዩ። ንሽዑ ደን ሽዑ ተጠዊኻ ክትኣቱ ትኽእል። It doesn't matter, it's not a big deal። ግን ካንስል ኣላ። ኣብታ ካንስል ዝኾነታ እንድሕር ሓደጋ ኣጋጢሙካ ከዓ መዓኮርካ እሾኽ ትወግኣ ማለት እዩ፣ ስሒንካ እያ። ግን እንታይ ከም ናይ ላይፍ ኢንሹራንስ ኣይክኸውንን። ናይ ላይፍ ኢንሹራንስ ንክትምለሶ ሽግር ስለ ዝኾነ ማለት እዩ። ኣብቲ ሽዑ ዝልካ maybe ጥዕና ዘይብልካ ክኸውን ይኽእል ሽዑ ገለ መለ ማለት እዩ። ኣብዚኣ ግን very easy፣ ኢንሹራንስ ካንስል እዮም ዝገብርዋ። ትማሊ እውን ለያ 12:01 AM ኢሎም እዮም ዝሰድልካ። እዛ ዕለት እዚኣ ካንስል ንገብራ ኢና ይብለካ እታ ደብዳቤ። Right away ኣውቶማቲክ እያ ካንስል ትኸውን። ስለዚ make sure your insurance should be active always ማለት እዩ። So ከምዚ እንታይ እየ ፀኒሐ? ጀነራል ኮሽን እየ ፀኒሐ ምሕዋት። ምናልባት እቲ ቪድዮ ንውሕ ክብል ይኽእል እዩ። ጀነራል ኮሽን እየ ዝብል ፀኒሐ። ሕጂ ናይ ኣውቶ ዝብል ብዛዕባ መኪና፣ እቲ ካልእ ግን ናብ ነፍሲ ወከፍ ኣብ ዝኾነ ኢንሹራንስ እንተሓተትካዮ ትሓቶ ሕቶታት እዩ። ነቶም ኣጀንት እንታይ ኢልካ ትሓቶም? ሕጂ ኸ ኣብ ኣውቶ ዝብል ኢና መፂና ዘለና። ዋል ዓቕሊ ኣገዳሲት እያ። ቁሩብ ንውሕ ትብል ትኸውን እያ እታ ቪድዮ። በቃ ይቕረታ። ኩሉ ሻዕ እንታይ እዩ እንዳኸድና ስለ ንኸይድ እንዳተምሃርና ስለ ንምሃር ቀስ ኢልና ተረጋጊእና። ኤዱኬሽን እዚ ኣሕዋት ቅረ ግበሩለይ። ነዊሕ ምዃኑ እቲ ቪድዮ ናተይ ይርዳእኒ እዩ፣ ግን big sorry። ዋላ ጠጠው ኣቢልኩም ንሓር ካልእ ግዜ ተይጥዕኩም ሕጂ ጠጠው ኣቢልኩም እንዳሰማዕኩሞ ክሰምዑ ትኽእሉ። ኦራይት፣ ኣውቶ ኢንሹራንስ መኪና ማለት እዩ። ስምምዕ ተኣትወይ ምስ ፖሊሲ ሆልደር and ኢንሹራንስ ካምፓኒ። ፖሊሲ ሆልደር ማለት ትማሊ ኢልና ኢና ንስኻ ማለት እዩ። እቲ ኢንሹራንስ ትኣቱ ዘለኻ ሰብ። ኢንሹራንስ ካምፓኒ ወይ ከዓ ኢንሹረር ይበሃል ከዓ፣ እዚኦም ከዓ እቶም ካምፓኒ ከይድካ ትኣትዎም ዘለኻ ማለት እዩ። ቅድሚ ምግዛእካ ኤኒ ፖሊሲ ናብቶም ሬፕ ናብቶም ንብሎም ዘለና ኣጀንስታት ወይ ከዓ እቶም ኣጀንትስ ናብኦም ኪድ። So work together to create a policy. Okay. Points፣ ነጥብታት እዮም እዚኣቶም። ካብ ስቴት ናብ ስቴት፣ ካብ ዓዲ ናብ ዓዲ፣ ካብ ሃገር ናብ ሃገር ይፈላለዩ። ንስኻ ፖሊሲ ሞር እንድሕር ትውስኽ ኮንካ ከዓ don't forget this፣ እዚኣ ጉዳይ እዚኣ ከዓ እንዳወሰኸት እያ ትውስኽ። You added more policy, money is gonna be added. Do you need it? የድልየካ ድዩ? ንሕና ኩሉ ሳዕ እንታይ ሴቭ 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 ኢና ንብል። ዘየድልየካ ኣይተእትዎ ኣብቲ ኢንሹራንስ። ኣብዚ ክምህር ከለኹ ሎማዓንቲ ኣብዚ ሕጂ ነምፅእ ዘሎ I'm not saying ኣነ ኩሉ ክህልወካ ኣለዎ ኣይኮንኩን ዘለኹ። I'm just teaching you guys እንታይ ትፍልልዩ፣ እንታይ ተኣሽሙ፣ then ሽዑ ኣበየናይ ኢኻ ቤነፊት ዘለካ ክትገብር ትኽእል። እንታይ ዓይነት ፕራይስ የድልየካ፣ ክንደይ ኢኻ ትኸፍል ከድልየካ ግን ፍለጦ እሞ እንድሕር ፈሊጥካዮ ፅባሕ ንግሆ ኣይፈለጥናየን እምበር እዚኣስ ምገበርኩ ነይረ፣ ኣይበልኳን እምበር እዚኣስ ኮሌጅ ምሃለወን ነይረ፣ ሊያብሊተይ ክንድዚ ምኾነ ነይሩ ክትብል ትኽእል። ኣብ ዝሓለፈ ግዜ ምስ ሓደ ንዕል ነራስ ሓደጋ መኪና ኣጋጢምዎ። ኣብታ ኣካውንቱ 35,000 ነይረን ኣብታ ቸክን ናይ ፐርሰናል ናቱ። ሕጂ እታ መኪና ሒዝዋ ነበረ 25 25 እያ ማለት ሲ ሓደጋ እንድሕር ኣጋጢሞስ እቲ ሊያብሊቲ ካቨሬጅ 25,000 ይኽፈል ነቲ ዝሃረሞ ሰብ ማለት እዩ። ሕጂ እቲ ዝሃረሞ ሰብ ሕክምና ጥራይ እንድሕር ኬድካሲ ንፈልጣ ኢና፣ ብውሕድ ሕክምና ጥራሕ ዝተን 25 ኣይሓልፋንን፣ ብምሉእ ኣይኣኽላንን። ዝያዳ እታ 25,000 ኮይና ሰብዚ ሓድሽ እዩ ኣብ ኣካውንትን ከባቢ 35 ኣለዎ። So እንታይ ገይሩ ምስ ኣጋጠሙ I guess ክኸስዎ ልዕሊኡ ስለ ዘበሎ ክኸስዎ እዮም መስለን ደልዮም። ኣውቶማቲካሊ ነዘን ገንዘብ ግን ኮንሳልት ገይሩ ምስ ጠበቕኡ፣ ጠበቓ ደዊሉ ጠበቓ ኣዘራሪቡ እተን ገንዘብካ ኦልሬዲ ቸክ ገይሮመን ኣለዉ ሪኦመን ኣለዉ ኢሎም ብጣዕሚ ኣውቶማቲካሊ ጠበቓ ገይሮም። እዚ ሰብ እዚ ግን ሂ ስማርት፣ ነተን ገንዘብ ሙቭ ገይርዎን ፀኒሑ መስለኒ። So ይብለይና ነረን፣ ኣነ ግን ሙቭ ገይረ ናብ ገይረ ናብ ዝተጠቂመሉ ክትብል ትኽእል ኢኻ፣ ፀገም የብልካን ኢልዎ። እቲ ሎየሩ ኮንሳልት ገይሩ ሂ ሴቭድ፣ ኣይከሰስዎን ሽዑ፣ ምክንያቱ ኣብ ኣካውንቱ ዜሮ ኣሎ። ሓድሽ እዩ፣ ገዛ የብሉ፣ ካሊእ የብሉ፣ ወላ ሓንቲ የብሉ። ኣይ ነው እቲ ኣታዊ ናትካ እውን ክኸስኻ ክእሉ እንዲዮም ፕሮፌሽናል ተኾንካ፣ ግን ፕሮፌሽናል ኣይኮነን፣ ሲምፕል ኣታዊ እዩ፣ ብሰዓታት ዝኽፈል ሌበር ማለት። So there is a tactic። ናብዚ ኢና ንኸይድ ዘለና ሕጂ፣ ናብዚ ኢና ክንርኢ። So they can take this money። ነቲ ኣብቲ ቸኪን ዘሎ በዛ ኣብዚኣ ዝገበርካያ ናይዛ መኪና ሓደጋ ሲ እንድሕር ኣብዚኣ ተቐምጣ እኽሊ ተዘይኮይናስ ናብዚኣ መፅኦም ወስድዋ። እንድሕር ሳት እዚኣ ኣኽልያቶም ወላ ናብ ገዛኻ ዘሎ ንብረትካ እውን ክመፁኻ፣ as long as እቲ ቢዝነስ ተሊካ ብLLC ካቨረድ ተዘይኮይኑ ማለት እዩ። ዝኾነ ነገር ካብ ፐርሰናልካ ወፃኢ ዘሎ ወይ መኪና እንተሊካ ካልእ ክመፅእ ይኽእል። ዋላ ኢንካምካ፣ ፊቸር ኢንካምካ እውን ተእትዎ ገንዘብካ እውን ንዖም ቤት ፍርዲ ኮርት እንድሕር ከይድካ ፈሪዱካ ኣብ ወርሒ 500 ቅርሺ ክትከፍሎ ኣለካ ክብለካ ክእል እዩ። ለሰይ ንስኻ 5,000 ተእቱ እንድሕር ኮንካ ተፀብፂቡ ብሞ ላስ 4,500 ንዓኻ ኣኻሊ፣ 500 ቅርሺ ግን ነዚ ጌርካ ዘለካ ሓደጋ ክትከፍሎ ትኽእል ኢኻ ን20 ዓመት ክብለካ ክእል እዩ። እቲ ዝመፅእ ኣታዊኻ ከይተረፈ ዝብለኩም ዘለኹ ኢንሹራንስ ቤት ፍርዲ ኮርት ክፈርደካ ክእል እዩ። ኮርት ትኸይድ፣ ኣብ ኮርት ትፍረድ ትኽእል ኢኻ። ብሰንኪ እንታይ? እዚአን 25 25 ምንባረን፣ እዚአን 25 25 ምንባረን ወይ ከዓ 250ን 500 ምንባረንን፣ 500,000 ማለት እያ እዚኣ 00፣ እዚኣ ከዓ 250,000። እንታይ እየ ፍልልይካ? እንድሕር ኣብዚ 250 ንሓደ ሰብ ኮይኑ 500,000 ከዓ ካብ ሓደ ንላዕሊ እንድሕር ኮይኑ ኣብዚ ውሕስ ኣለኻ፣ ይኣኽለካ እዩ፣ ፀገም የብልካ። ካብዚ ንላዕሊ እንድሕር ኣታዊ ተሊካ ከዓ እንታይ ኢና ኢልና? ኩሉ ሻዕ ናብ ኣምብሬላ ኢና ክንመፅእ ማለት እዩ፣ ናብቲ ዝበልናዮ። እዚ ኣብዚኣ ትጠቕመካ እታ ላያብሊቲ ትበሃል። ሶ ስለምንታይ ኢንሹራንስ ዘድልየካ ኣሕዋት? ፕሮቴክሽን ዮርሰልፍ መጀመርያ፣ ዮር ኣሰት ናትካ ሃብቲ ናትካ ዘለካ፣ ዮር ፊቸር ኢንካም ናይ መፃኢ ኣታዊኻ። ያ ሲሪየስ እዩ፣ ከምዚ ቀሊል ነገር ኣይኮነን። ኣብ ዝሓለ ትማሊ ላይፍ ኢንሹራንስ ኢና ኢልና፣ ላይፍ ኢንሹራንስ ብናትካ፣ ኣብዚ ግን ንነገራት ትከላኸሎ፣ በቲ ንስኻ ዝገበርካዮስ ካይትዕኑ እሞ እቲ ዘዕንኻዮ ንስኻ ከዓ ካይከሱኻን። ነዚ ነገር እዚ ሰለስተ እዩ። ናይ ህይወትካ ክትክሰስ ትኽእል ኢኻ፣ ክትእሰር ትኽእል ኢኻ እንድሕር ዓብይ ዳሜጅ ጌርካ። ኣሰትካ ዘሎ ክወስድዎ ክእሉ እዮም። ፊቸር ኢንካምካ ከዓ ቤት ፍርዲ ኮርት ከንጥበልካ ይኽእል እዩ፣ 500 ንወርሒ ንኣብነት ማለት እዩ። ዝያዳ ክኸውን ይኽእል፣ ልዕሊ ክኸውን ይኽእል፣ ትሕቲ ክኸውን ይኽእል። That's why you need insurance። ካብ ስቴት ናብ ስቴት ከም ዝፈላለ ሊሚት ቱ ካሪ ዝበሃል ኣሎ፣ but not the same, but it's the same concept። ሊሚት ቱ ካሪ ኩሉ ሻዕ ኣለካ፣ ክንደይ ካሪ ከም ትገብር ስቴት ኣለዎ። እንድሕር ሊሚትካ እዚኣ ዝበልክዋ ኣብዚኣ ንኣብነት እታ 25 50 ክገብራ፣ እታ 25 25 ዝብላ ዘለኹ እዚኣ ኩሉ ሳዕ ክነግረኩም መጀመርያ ክምህራ እንደ ድሓር፣ 25 ማለት ንሓደ ፐርሰን እያ፣ 50 ኻ ካብ ክልተ ንላዕሊ ማለት እያ። ብንስኻ ዝገበርካዮ ሓደጋ እንድሕር ኣብቲ ሓንቲ ማኪና ሰለስተ ሰባት ተልዮም ሲ ክንደይ ይኽፈሉ? ንሓደ 25 እያ፣ ካብ ክልተ ንላዕሊ ከዓ 50፣ ተን 50 ከዓ ይምቀላ ናብኦም ማለት እዩ። ስለዚ ልዕሊኡ እንድሕር ኣዕኒኻ ኣሊኻ፣ ልዕሊ እዚ ሊሚትካ እንድሕር ኣዕኒኻ፣ ልዕሊ እዚ 50,000 እንድሕር ኣዕኒኻ፣ ንስኻ 75,000 እንድሕር ዕንወት ፈጢርካ ኣብዞም ሰለስተ ሰብ፣ ተን 50 እቶም ኢንሹራንስ ክኸፍለኒ፣ ተን 25 ካብ መዓኮርካ እያ፣ ካብ ጅባኻ እየን ዝኽፈላ። ይቕረታ፣ ሶሪ ማይ ላንጉጅ ኣሕዋት። እዚአን ልዕሊ ሊሚት እንድሕር ኮይኑ፣ ልዕሊ እቲ ኮስት እንድሕር ኮይኑ ካብ ጅባኻ እዚኣ ማለት 25 50 ምሽ ኢልና ኣለና። እንድሕር 75 ጌርካ ሓደጋ ንዓይ ዝገብራ ዘለዎ 25 ኣነን 50፣ 25 ክብል ከለኹ K ክንውስኸሉ ንኽእል ኢና፣ ታውዘንድ። ንስኻ ዳመጅ ግን ናይ 75K ጌርካ ኣለኻ። ስለዚ እዚኣ ጥራሓ ዘለሃካ ንሰለስተ ሰባት ተዕኒኻ ማለት እዩ። ናይ ሰለስተ እዮም 75 እንድሕር መፅዩ፣ ያ 50 ኦንሊ። ሶ 25K ካብ ጅባኻ ትኸፍሎ ማለት እዩ። You will personally responsible ይብለና ዘሎ። ከም ተኣትዎም ኢንሹራንስ ካምፓኒ ኢንካም ዘለዎም ካምፓኒ ክኾኑ ኣለዎም ማለት፣ ሃብታማት ክኾኑ ኣለዎም። ገሊአን ኢንሹራንስ ኢለን ሓደሽቲ ውሕድ ኣሰት ዘለወን፣ ውሕድ ገንዘብ ዘለወን ክኾና ይኽእላ። ስለዚ እቶም ኢንሹራንስ ደሓን ዝኾኑ ክኾኑ ኣለዎም። እንታይ ናትኩም ኣሰት ቫልዩ ኣለኩም? ምክንያቱ ብዙሕ ዳመጅ ድሕር ጌርካስ ክኸፍልዎም ክኽእሉ ኣለዎም ማለት እዩ። ኩሉ ሻዕ you should pay ባጀት ናትካ ጥንቁቕ ክኸውን ኣለዎ። እንታይ ኢኻ ትገብሮስ ክትፈልጦ ክትክእል ኣለካ። ፖይንት እዚአን ንሪአን ኩለን ማለት እዩ፣ ሰለስቲአን። ኣዘርስ ማለት ፕሮፐርቲ ናይ ሰባት፣ ገዛ በሎ፣ መኪና በሎ፣ ላይፍ ህይወት፣ ካልእ ቲንግስ። ኣብ ኢንሹራንስ እዚታት ካቨር ዝኾነ፣ and then cover for you ንነብስኻ ከዓ ካቨር፣ እን ካቨር ከዓ ንቨሂክልስ። እዚኦም ነገራት እዚኦም እዮም እቶም ኣብ ኢንሹራንስ ናይ መኪናስ እዚኦም ኢና፣ ኣብዚኦም ነገራት ኢና ንፃወት ማለት እዩ። መጀመርያ ፕሮፐርቲ፣ መኪናኻ ትኹን መኪና ናቶም ትኹን፣ ህይወትካ ይኹን ህይወት ናይ ገለ ይኹን፣ ካልእ ፌንሲ ናይ ፅርግያ ናይ ገለ መለ ተሃሪምካ፣ ካልእ ከዓ ናይ ነብስኻ ምሳኻ ዘለዉ ተሳፈርቲ መኪናኻ፣ እዚ እዩ ጀስት ካቨር ገይሩ ዝኸይድ ማለት እዩ። So auto insurance provide እዚ ሰለስቲኡ ከምኡ ዝበልናዮ property, liability and medical coverage ማለት እዩ። እዚ ሓደ ብሓደ ስለ ዝነበረ ጀስት መግለፂ እየ ዘምፅእ ኣለኹ። ፕሮፐርቲ ካቨሬጅ ዝበሃል ዳመጅ ዝገበርካዮ ዝኸፍል ማለት እዩ። ወይ ከዓ እንድሕር ንስኻ ኮሊጅን ኣለካ ኮይኑ እውን መኪናኻ እንተተሰሪቓ እውን ካቨር ዝገብር ማለት እዩ። ወይ ከዓ እታ መኪና ንባዕላ ከዓ እንድሕር ዓንያ ከዓ ካቨር ዝገብር ዝኾነ በቃ ናይ ፕሮፐርቲ ማለት ሲ ነገራት ማለት ካብ ህይወት ወፃኢ ኢና ንዛረብ ዘለና። እዚ ነገራት ወይ ተተሰሪቓ መኪና ወይ እንተተሓምሻ መኪና ወይ ተፀዲፋ መኪና ወይ ገረብ ተወዲቋ መኪና whatever ተኮይና እቲ ፕሮፐርቲ ካቨሬጅ ኢልካ ትፅውዖ። ፕሮፐርቲ ካቨሬጅ። ሊያብሊቲ ካቨሬጅ ዝበሃል ከዓ pays for the policy holder እቲ legal responsibility ናቱ። ኣነ ከም ደስበለ ፖሊሲ ሆልደር እየ፣ ኣብዚ ደስበለ ኣለኹ። ኣብዚ ናተይ ሌጋል ሬስፖንሲቢሊቲ ፔይ ዝገብር ንምንታይ? Body injured or property damage ንኩሉ ዘጠቓሊሉ ማለት እዩ። ኣነ ብዘዕነኽዎ ነገር ብዝገበርክዎ ነገር ናይ ሰብ ዋጋ ክሳብ ህይወት ዝለዓለ እግሪ ምቑራፅ፣ ዓይኒ ምዕዋር፣ ኮታስ ክሳብ ሞት። ፕሮፐርቲ ከዓ ኦር ከዓ ፕሮፐርቲ ከዓ ኣብዚ ኣሎ ማለት እዩ። ሜዲካል ካቨሬጅ ዝበሃል ከዓ እቲ ናይ ሜዲካል ትሪት ትገብሮ ናይ ነብስኻ ይመስሉ። እዚ ሳምታይምስ ኢቨን ናይ ሎስት ዌጅ እንድሕር ደሞዞም ናይ ሞት ተጋጢሞም ናይ ሬሳታ መስደድ ማለት እዩ። እዚ ካቨር ዝገብር እዩ። ሕጂ ቴክኒካሊ እዚ ኩሉ እንዳመፀ ስለ ዝመፅእ ክንሪኦ ኢና። ኦኬ፣ ክልተ ነገር ኢና እዚኣ ብፍላይ ሕጂ ሙሉእ ወይ ከዓ ሊያብሊቲ እንታይ እዩ ፍልልዩ ኢና ክንርኢ መጀመርያ። ፉል ካቨሬጅ ወይ ከዓ ሊያብሊቲ። ፉል ካቨሬጅ ማለት ኩሉ ነገርካ ፉል፣ መኪናኻ እንተተሃሪማ ድያ፣ እንተ ዕኒኻ ንስኻ ድኻ፣ ምሳኻ ተሳፊሮም ዘለዉ ሰባት ድዮም፣ ኩሉ ፉል ገይርዎ ዝኸይድ እዩ። ሊያብሊቲ ግን ኣብ ሓደጋ ብንስኻ ዝፈጠርካዮ ጉድለት፣ ብንስኻ ዝፈጠርካዮ ጉድለት ትሽፍኖ ነገር ጥራሕ እዩ። ንዓኻ ዝወረደካ ግን ኣይሽፈንን እዩ። ምክንያቱ ተሓቶ ኢኻ፣ ኢንሹራንስ ኣለኒ እንታይ እዩ ዝብልካ ተሓቶ፣ ሊያብሊቲ ድዩ ዋላ ፉል ካቨሬጅ ይብሎ። ኖ ሊያብሊቲ እዩ ዘለኒ እንተኢሉካ መኪና ዋላ ናይ 100,000 ዝኾነ እንድሕር ዓንያ ኣብቲ ዝገበርካዮ ንስኻ ብናትካ ጉድለት ቁሒምካያ ስቕ ትብል። ፉል ካቨሬጅ ዘለኒ እንተኢልካ ግን በቲ ንስኻ ዝገበርካዮ ጉድለት መኪናኻ ተዓንያ ወይ እውን ሰባት ኣብ ምሳኻ ዘለዉ እንተተሃሪሞም ናቶም እንደ PPI ዝበሃል ኣሎ ፒክ ተጌርካ ፉል ካቨሬጅ ኢልካ ትፅውዖ ማለት እዩ። So እቲ ፉል ካቨሬጅ ተኣትዎ ሞስትሊ ናትካ ናይቲ ሕክምና ናይቲ ህይወት ከነልዕልና ከለና ፉል ካቨሬጅ ተኣትዎ ሞስትሊ እንታይ ይመስልካ? ኣኮርዲንግ ዮር ካር ናትካ መኪና እዩ። እታ መኪናኻ ዕዳ ኣለዋ ድዩ? ሎን ኣለዋ ድዩ? ወርዝ ድያ? ማለት ሲ ማለት ብዙሕ ገንዘብ ወርዝ ትኸውን ድያ? እንድሕር ተዓንያ ሲ እንድሕር ተሃሪማ ብንስኻ ዝገበርካዮ ጉድለት እያ እዚኣ ሕጂ ክትሕዞ። ብንሶም ዝገበርዎ ጉድለት እንድሕር ሃሪሞምኻ ልክዕ ሊያብሊቲ እንተልዎም ንሶም ሽፉንኻ ፀገም የብልካን። ብንስኻ ዝገበርካዮ ነገር እንድሕር ኣዕኒኻያ እታ መኪና ግን እንድሕር ፉል ካቨሬጅ ተዘይኮይኑ በዚ ሊያቢሊቲ ኣይትሽፈንና። ሕራይ ሊያቢሊቲ ንካልእካ እዩ። እንተኮይኑ ሕጂ እታ መኪና ኸሲ ወርዝ ድያ ንሳ? ናይ 2000 መኪና እያ ትብለን እንድሕር ኮንካ፣ 2000 ዶላር እያ ትብለን እንድሕር ኮንካ፣ እንድሕር ፕሪሚየም ናታ ነታ ፉል ካቨሬጅ ንክትወስድ እንድሕር 100 ቅርሺ ትውስኸልካ ኮይና ወይ ከዓ 50 ቅርሺ ትውስኸልካ እንድሕር ኮይና ወርሒ ክትጥሙተል ይደልየካ እዩ፣ ክትሪኦ ካልኩሌት ክትገብሮ ይደልየካ እዩ። ኖ መኪና ዋላ እንተዓነወሲ እንተሃርም ኣነ ባዕለይ ጉለተይ እንተዓንያሲ ካብ ወርሓዊ እዚ ናይ ኢንሹራንስ ዝኸፍል ንዓ ካቨር ክብ ገብር እዚ ከዋፃኒ ይኽእል እዩ፣ ሽግር የብልን፣ ገዛእ ይኽእል እየ ትብል ትኽእል ኢኻ። እዚ ናትካ ውሳነ እዩ። Let's say if your car is 3000፣ then check out what is the did and then ማለት ትኸፍሎ እንታይ እዩ ማለት እዩ። ብሓፂር እዚ ኣብዚ ኣግዝምን እዚ ኣብ most states ማንዳታሪ ይኮነ፣ ነየናይ ማንዳታሪ ዘይኮነ ነዚ ኣብ ካልእ USA ስቴት ግን እዚ ሊያቢሊቲ ግን ማንዳታሪ እዩ፣ ናይ ግድን ክትገብሮ ዘለካ እዩ። ክውሕድ ክበዝሕ ይኽእል እዩ። 25 and 50 ናይ ግድን ክህልወካ ይኽእል እዩ። ሚኒማም ካብ ስቴት ይፈላለ እዩ። ሚኒማም እዚ ብዘይ እዚ ክዝውር ኣይትኽእልን። ብዘይ እዚ እንተዘዊርካ እንታይ ኢልና ብዝገበርካዮ ገበን ጀሚሩ ክሳብ እስር ቤት ማለት። እዚ ግን እንተደሊኻ ፒክ ክትገብሮ ትኽእል፣ ደይ ክትገብሮ ትኽእል እዚ ማለት እዩ። ኦኬ፣ እታ ሊያቢሊቲ ኢንሹራንስ ከም ወያ ዝበልና ኢንሹራንስ እንታይ እዩ? በንስኻ ዝዕነኻዮ ነገር፣ ብንስኻ ዝፈጠርካዮ ነገር እቲ ሚኒማም ሪኳየር ዝገብረካ ትኸፍሎ እዩ ማለት እዩ። ሶ ከምኡ ዝበልናዮ most states፣ ኩለን ስቴትስ ሊያቢሊቲ ኢንሹራንስ ሪኳየር ይገብራ እየን። ሶ እቲ ሊያቢሊቲ ኢንሹራንስ ከምኡ ዝበል ነቲ ካልእ ድራይቨር፣ ነቲ ብንስኻ ዝዕነኻዮ ድራይቨር ናይ ሜዲካል ይበል፣ ናይ ካር መዕረይ ይበል፣ ናይ ዝኾነ ኮስት ምስኡ ዝተሓወስ ኩሉ ዝሽፍነሉ እዩ ማለት እዩ። ኣብ ሊያቢሊቲ እስኻ ኩሉ ሻዕ ጉድለት ኣብ ሊያቢሊቲ እንታይ እዩ ካቨር ዘይከውን? ኣብ ሊያቢሊቲ ጥራይ እንተሊካ ንስኻ እንተጋጢሙካ ኢንጀሪ እግርኻ ክትቁረፅ ትኽእል ኢኻ ብንስኻ ዝፈጠርካዮ። ሊያቢሊቲ ጥራይ እንተኾነ ኢንሹራንስካ ማይ ፍሬንድ ስሒንካያ። ወይ ምሳኻ ዘለዉ ደቅኻ ክኾኑ ይኽእሉ፣ ስድራኻ ክኾኑ ይኽእሉ። ሊያቢሊቲ ጥራይ እንድሕር ኣልዩ ካቨር ኣይከውንን እዩ፣ ስሒንካያ። ዝኾነ ፊዚካል ዳመጅ ላይክ መኪናኻ ስሒንካያ። እዚ ግን ናትካ ፎልት ምስ ዝኸውን እዩ። ኣብ ሊያቢሊቲ ኣይሽፈንን። ክትሕዝዋ ደለኩም እዚኣ ብጣዕሚ ብስነ ስርዓት። ብንስኻ ዝፈጠርካዮ ጉድለት ብናትካ ጌጋ ኢንሹራንስካ እንድሕር ሊያቢሊቲ ጥራይ ኣልዩ መኪናኻ ይኹን ንዓኻ ዝወረደካ ጉድለት መጉዳእቲ ይኹን ክሳብ ሞት ዋላ ይኹን ምሳኻ ዘሎ ተሳፊሩ ዘሎ ሰብ ይኹን ዝኾነ ፊዚካሊ ንዓኻ ዘጋጠመካ ይኹን ኣብዚ ካቨር ኣይከውንን እዩ። ሊያቢሊቲ። ሶ ፉል ካቨሬጅ እንታይ ካቨር ይገብር? ናብቲ ዲክለሬሽን ክኣትየ። ንስኻ ብዝፈጠርካዮ እዚኣ ሓዝና እንድሕር ሳምባዲ ፈጢርዎ በቲ ሊያቢሊቲ ጥራሕ ካቨር ኢልና። ብንስኻ ብዝፈጠርካዮ ኮሊጅን ካቨሬጅ and ኮምፕሬሄንሲቭ ካቨሬጅ ዝበሃል ኣሎ ማለት እዩ። ፉል ካቨሬጅ ተሊካ እታ መኪና እንተተሃሪማ እዚአን ክልቲአን እንተልዒልካ እየን ኮሊጅን ካቨሬጅ and ኮምፕሬሄንሲቭ ካቨሬጅ ሓደ ብሓደ ክመፀ ኢና ድሓን። ማለትሲ እታ መኪናኻ ክትዕረ ትኽእል እያ፣ ሪፓየር ክትከውን ትኽእል እያ። ብወይዘር ይኹን ብምስራቅ ይኹን እንተተሰሪቓ፣ ዋላ ብወይዘር ገረብ ተወዲቕዋ፣ ዋላ ካልእ ካልእ እንተጋጢምዋ ንስኻ ካቨር ኢኻ። እቲ ፖሊሲኻ maybe include personal injury protection ክህልዎ ይኽእል እዩ። Or uninsured personal injury በይና እያ ኢኻ ትወስዳ። ምስታ ብዘይካታ ምስታ ፉል ዘይክትእትዋ ትኽእል ኢኻ። ፐርሰናል ኢንጁሪ ክገብር ከለኹም ትሕዝዋ ድልያ እዚኣ ፈላልዮ። እዚአን ኮሊጅን ካቨሬጅ፣ ኮምፕሬሄንሲቭ ካቨሬጅ። ኮሊጅን ማለት ነታ መኪና ጥራሕ እዩ። እታ መኪና ካልእ ካልእ። እዚ ኮምፕሬሄንሲቭ ከዓ እንታይ ይመስልኩም? ነቲ ብገረብ ክትወድቃ ክኽእል፣ ብወይዘር ክትዓኑ ትኽእል እያ፣ ዋላ ፓርኪንግ ኮላ እታ መኪናኻ ማለት እዩ። ብኩሉ እዚ ከምኡ ከጋጥማ ክእል እዩ። ስለዚ እዚ ኩሉ ኢንክሉድ ድሕር ኮይኑ ፉል ካቨሬጅ ይኸውን። ፐርሰናል ግን ናትካ ጉድለት ግን ናይ ባዕልኻ ናይ ሜዲካልካ ፒክ ትገብር። ሶ ፉል ካቨሬጅ የድልየካ እንተልካ ነዚአን ክልተ እዚአን ንክህልዋኻ እየን። ሶ ነታ መኪና ሞስትሊ። What not covered with full coverage? ካቨር ዘይከውን እንታይ እዩ? ፉል ካቨሬጅ ኣለኒ እንተልካ ንስኻ እንድሕር እግርኻ ተቆሪፅካ ወይ ምሳኻ ዘለዉ ፓሰንጀር ገለ ነገር እንድሕር ቢልዎም ካቨር ኣይገብሮምን እዩ። እንታይ ክህልወካ ኣሎ? ሜዲካል ካቨሬጅ ወይ ከዓ ፐርሰናል ኢንጁርድ ፕሮቴክሽን ካቨሬጅ ክህልወካ ኣሎ። ብንስኻ ትፈጥሮ እዩ እዚ። ሶ ናትካ ሜዲካል ወፃኢታት፣ ናይቲ ፓሰንጀር ዘሎ ሜዲካል ወፃኢታት are not covered by liability፣ በታ ሊያብሊቲ ይብልና፣ by collision or comprehensive coverage። በዘን ሰለስቲአን ሲ ካቨር ኣይከውንን ኢና ዘለና። ፉል ካቨሬጅ በዚ ሊያብሊቲ ኣይከውንን እዩ። ኣየናይ? እዚ ሜዲካል ወፃኢታት ናትካ፣ ናይ ሕክምና በል፣ ናይ ገለ በል፣ ናይቲ ፓሰንጀር ወፃኢታት፣ እዚ ኩሉ ንሱ በይኒ ካቨር ዝኸውን ከዓ ናይ ባዕሉ ካቨሬጅ ኣብዚ ንህሎ፣ ሜዲካል ካቨሬጅ ኦር ፐርሰናል ኢንጁርድ ፕሮቴክሽን ካቨሬጅ። እዚአን ከዓ ፒክ ክትገብር ኣለካ። ሓንቲአን ማለት እዩ፣ ዋን ኦፍ ደም። ሓንቲ እዚኣ ፒክ ክትገብር፣ እዚኣ ፒክ ክትገብር፣ እዚኣ ፒክ ክትገብር፣ ድሕሪ ከዓ እዚኣ ሊያብሊቲ ከዓ ፒክ ክትገብር። እዚኣ ማንዳታሪ ኣብ ስቴት ክትህሉ ኣለዋ ኣብታ ዲክለሬሽንካ። ካብኡ ዝመፅእ ግን ናብታ ካቨሬጅ ከዓ እዚኣን እዚኣን ተሓዊስካለን ከዓ ፉል ካቨሬጅ ኮንካ ኣለኻ ነታ መኪናኻ። ናይ ነብስኻ ከዓ ተኣቱኻ ሽዑ ናይ ውልቅኻ ነብስኻ ከዓ ሜዲካል ካቨሬጅ ወይ ከዓ ፐርሰናል ኢንጁሪ። That's five, right? ሓደ እዚኣ ዋን እያ፣ ሓደ ክንሕዛ ንኽእል ኢና እዚኣ። ክልተ፣ ሰለስተ፣ እዚኣ እንታይ ኢና ኢልና? ናይ መኪና። እዚኣ ግን መኪናኻ እንተተሰሪቓ ብወዘር ብገረብ እንድሕር ዓንያ ማለት እዩ። ሰለስተ ሊያብሊቲ ከዓ ጀነራል ተኣትዎ ማለት እዩ። Okay, I hope you got it. So እቲ ዲክለሬሽን ፔጅ እዚኣ ኣገዳሲ እያ ማለት እንታይ ይመስል ክንሪኦ ኢና ሕጂ፣ እንታይ እንታይ ሒዙ ኣሎ። ኩሉ ኢና ንገልፆ ነርና ሓደ ብሓደ እንታይ እንታይ ሒዙ ኣሎ። ኦኬ፣ እቲ ባዲሊ ኢንጁርድ ሊያብሊቲ ዝበሃል ከምኡ ዝበልናዮ ናይ ኣካልካ ማለት ካቨርስ እቲ ፖሊሲ ሆልደር and family member listed on the policy caused to someone else. That's body injury ንብላስ እንታይ ኢና ንብል ዘለና ሕና ኣብቲ ገሊፅና ኢና። እቲ ሊያብሊቲ እንተሊሃካ ሲ መኪና እንዳዘወርካ ክትከይድ ከለካ ቁፅሪ 1 ክትህሉ ዘላ ኣብታ ዲክለሬሽን ሲ እዚኣ ባዲሊ ኢንጁርድ ሊያብሊቲ ክትህሉ ኣለዋ። እዚኣ ማንዳተሪ እያ። ብንስኻ ዝፈጠርካዮ ወይ ብንስኻ ዘፍቀድካሎ መኪና ዝዝውሩ ዘለዉ whatever ፋሚሊ ናምበር ኣብቲ ኢንሹራንስካ ዘለዉ ብዝፈጠርዎ ካቨር ይገብረሎም። ካልእ ፐርሚሽን ዝሃብካዮ ድራይቨር እውን ካብ ካልእ ስቴት መፂኡ መኪና እንድሕር ሒዝዋ ከይዱ ሂበየ እንድሕር ኮይኑ ከዓ ካቨር ይገብር ማለት if he hit somebody ናብ ሆስፒታል ተኸይዶም። So this is the payment. 25K, 50K or 100K, 300K። እዚ K ማለት ኩሉ ሻዕ ብላ ግን ከዘኻኽራ፣ K ማለት 20። እዚኣ K እንድሕር ከምዚ ኣላ ማለት ከምዚኣ ትፀሓፍ 25,000 ማለት እዩ። እዚ ማለት ንኣብነት እዚኣ ኣብነት ኣምፅኣ ኣለኹ ብቀይሕ ገይረ፣ 250K, 500K፣ 250,000 ንሓደ ፐርሰን፣ ንሓደ ማለት እዩ። ናይ ቦዲ ናብ ሆስፒታል ተሃሪሙስ ናብ ሆስፒታል ድሕር ከይዱ ኣብ ሜዲካል፣ እንደገና 500,000 ከዓ ንክልተ ወይ ከዓ ካብ ክልተ ንላዕሊ ፐርሰን። ከምዚኣ ኢላ ተፃሒፋ ኣብታ ዲክለሬሽን ባዲሊ ኢንጁርድ ላያብሊቲ ኢላ መፅያ ከምዚኣ ኢላ ትመፀካ። እዚኣ ክትርእይዋ። ሶ እዛ ናምበር እዚኣ ንዓኻ ተድልየካ ተገድሰካ ዶ? የስ። እዚኣ ውሕድቲ ክትከውን የብላ። ካልእ ይትረፍ። No, I'm not done. Please, thank you. Can you close the door? Close the office. Nathan. Thank you. እዚኣ ውሕድቲ ናምበር ክትከውን የብላን። ምክንያቱ ኩሉ ሽግር ተምፃልካ እዚኣ። እዘን ክልተን ቁፅሪ ማለት እዩ። መይቱ ክኸውን ይኽእል እዩ፣ እግሩ ተሰይሩ ክኸውን ይኽእል እዩ፣ ካልእ ከጋጥሞ ይኽእል እዩ፣ ምን ብዙሕ ነገር ከጋጥሞ ይኽእል እዩ። እዚ ሽዑ ልዕሊ ዓቕምኻ ክኸውን ይኽእል እዩ። ሓደ 1 ሚልዮን ኣብ ዓመት ኤርን ዝገብር ሰብ ክትሃርም ትኽእል ኢኻ። ኣይ 1 ሚልዮን ኣብ ዓመት እንድሕር ኤርን ዝገብር ሰብ ሃሪምካ 6 ወርሒ እንድሕር 6 ማንዝስ እንድሕር ደቂሱ ኣብ ሕክምና ወይ ከዓ ኣብ ገዛ፣ you gotta pay his bills። ናቱ ደሞዝ ካይተረፈ ክትከፍል ኣለካ ማለት እዩ። እቲ ገንዘብካሲ they have to be ተመጣጣኒ ንኩሉ ክመፅእ ኣለዎ ማለት እዩ። በቲ ንስኻ ዳሜጅ ዝገበርካዮሲ ብዙሕ ነገር ክዓኑ እንድሕር ዝኽእል ኮይኑ ክትዳለወሉ ክትክእል ኣለካ። ሶ እዚኣ ንኩሉ ሓራ ትገብረካ እያ። እዚኣ ቁፅሪ ክትውሕድ የብላን ኣሕዋት። This is my recommendation። እዚኣ ቁፅሪ እዚኣ ክትውሕድ ጠቕላላ የብላን። እዚኣ ላያብሊቲ፣ እቲ bodily injury liability እዚኣ ክትውሕድ የብላን። 10 ታይምስ እዚኣ ክትውሕድ የብላን። እዚኣ this page is the most important። ብንስኻ ጌርካ ዘዕነኻዮ ዓብዪ ዕንወት ክመፃካ ይኽእል እዩ። እዚኣ እንተ ውሒዳ እዮም ሽዑ ነዚኣ እንድሕር ውሒዳ ወፃኢታት ናይ ሰብ እንዳብሰይ 500,000 ኣለወካ ማለት እዩ። You are okay። እንድሕር 50,000 ሃሊካ ከም ዋያ ዝበልናዮ እንድሕር ሰለስተ ሰባት ሃሪምካ እዞም ናይ ሰለስተ ሰባት ከዓ 25,000 እንድሕር ወፃኢታት የድልዮም ኮይኑ ይምቀል እዩ። 75 ኣሎ። ሽዑ እያ ትመፃካ እታ ክሲ፣ ሽዑ እያ ትመፃካ እታ ናብ ቤት ፍርዲ ምኻድ፣ ሽዑ እያ ትመፃካ እቲ ዘለካ ንብረት ኣሰት ትሽየጥ። This page is the most important page, number one። እዚኣ ካቨር ክትኾን ኣለካ። ፕሮፐርቲ ዳመጅ it is okay። ፕሮፐርቲ ዳመጅ ክንብል ከለና ማለት ከምኡ ዝበልናዮ ፕሮፐርቲ ንመኪና ንገለ ንመኪና ንገዛ እንተሃሪምካ፣ ንእንዳ ቴሌፎን ፖል ተሃሪምካ፣ ንፌንስ ተሃሪምካ፣ እንታይ እዩ ዝበሃል ስሙ ሃበኒ፣ ፌንስ ካንሸሎ ኣብ ዓድና ፌንስ ብሓፁር ጌርና ኢና ንገብሮ ነርና። ሓፁር ጌርካ ፅቡቅ ጌርካ ነቲ ከብቲ መዕፀዊ ኢልካ ምሕዳር ጌርካ ብኡ ጌርካ ኢኻ ትሰርሖ። ኣብዚ ግን እቲ ጣዋሉ ገይሮም ገለመለ ስለ ዝኸዱ 2,000 3,000 ኣድልየካ ይንዑ ማለት እዩ። So building or other structure እዚ ንህንፃ ንነገራት ንፕሮፐርቲ በቃ ፕሮፐርቲስ ንነገራት እዩ። ክሳብ እታ መኪንኡ ንባዕላ እታ መኪንኡ እዚ ክንደይ ፒክ ትገብር ያ it's okay። መኪንኡ maybe ናይ ሓደ ሰብ ተኮይኑ 25 ክትኮን ትኽእል እያ። ክልተ ሰለስተ መኪና እንተዕኒካ ከዓ 50,000 ጥራሕ ዘለዋ ካብዚኣ ማለት ብንስኻ ዝፈጠርካያ ኣብ ሃይወይ ንበሎ ብንስኻ ዝፈጠርካያ ሓንቲ መኪና እንተሃሪማ እታ ሓንቲ መኪና ከዓ ነቲኣ ጠልቲ እያ። So okay ኩሉ እቲ ኢንሹረንስ ናይ ባዕሉ ስለ ዘለዎ እንዳተለሓገ ስለ ዝኸይድ ናይ ኩልኻ ሽግር የብሉ። ስለዚ እዚ ስትራክቸር ኢኻ ሃሪምካ ወይ ከዓ ነገራት ኢኻ ሃሪምካ። So እዚ okay ማለት ብዙሕ ኣይክነብሎን ክንፀቕጠሉ ኢና። Not like number one። ህይወት እዚ ላይፍ ኢና ንዛረብ ዘለና ኣብዚ። So ፕሮፐርቲኻ ከምኡ ጌርካ ክትገብሮ ማለት እዩ። Alright፣ እዚ ማንዳታሪ ትገብሮ እዩ። ማንዳታሪ ክብል ከለኹ ናይ ግድን ሚኒማም ተወሓደ ክትሕዞ ዘለካ ብስቴት ደረጃ እዩ። በብነብሲ ወከፉ ካብ ስቴት ናብ ስቴት ይፍለ እዩ። ካብ ሕጂ ዝመፃ ግን maybe yes ኣብ ገለ ስቴት ማንዳታሪ ክኾና ይኽእላ ግን ዘይክኾና ይኽእላ፣ ካብ ምርጫኻ እዩ፣ ካብ ድልየትካ እዩ። እተን ኣብዘን ክልተ ግን ናይ ግድን ኢኻ ትገብረን። እንታይ ደኣ እዚኣ ከዓ ናይ ግድን ኢኻ ንስኻ በቲ ንሶም ዝቡኻ ዘይኮኑ ናይ ግድን ኢኻ ባዕልኻ ተመሊስካ ክትሓስበላ ካብዛ ዕለት እዚኣ ክትፈልጣ ኣለካ። ዓቕምኻ እንታይ እዩ? ወሲካላ ነዚኣ ላይቢሊቲስ ክንደይ ክኸውን ይኽእል? ገንዘብ ኣለካ ድዩ? ሃብቲ ኣለካ ድዩ? እንታይ ኣለካ? ይቕረታ፣ sorry my hands። Okay፣ ቁፅሪ 3 ከተእትዋ ትኽእል ዘይከተእትዎ ትኽእል፣ ግን to me ንዓኻ ዝመፅእ ክሳብ ዝኾነ የድልየካ ናይ ባዕልኻ coverage for injured to the driver passenger of the policy holder። ነቲ ናትካ ንስኻ ብንስኻ ዘዕነኻይ ማለት ንስኻ ዘዋርን ምሳኻ ዘለዉ ደቅኻ ንገለ ሜዲካል ፔይመንት እዚ ክብር ይብል እዩ። ንገሊኦም 5,000 10,000 ንሓደ ሰብ እዮም ዝብሉካ። So ናይዚ ፕሪሚየም ናትካ እውን ክፍሊቱ ኣኽብር የብሎ እዩ። ቀሊል ኣይኮነን ነዚ ክትገዝእ። ግን ንስኻ ህይወትካ ኢኻ እንተሃሪሞምኻ ጸሎት ትገብር፣ እንተሃሪምካዮም ግን ኣባኻ ዕንወት ተፈጢሩ ወይ ከዓ ኣብ ምሳኻ ዘለዉ እታ መኪና ዕንወት ተፈጢሩ ሜዲካል ፔይመንት ናትካ ባዕልኻ ሓላፍነት ትወስደላ ማለት እዩ። So ኢንሹርድ ተኾንካ ጸገም የብልካ። So ሓዲአን ፒክ ትገብር ወይ እዚኣ ወይ እዚኣ። ተመራፂ coverage for you and people in your ኣብ መኪና ማለት እዩ። Personal injury protection፣ PIP፣ ሓቶም ትኽእል ኢኻ። ኣበይ ይሕሸካ፣ ኣበይ የዋፀካ፣ ክሳብ ክንደይ ሊሚት ገንዘብ ይህቡኻ። Work with your agent. Which one is the best for you? PIP or the medical payment? እንተ ዘደለኻ ኸ ኣነ ኣይደልን ኣየልዕሎን እዩ ንሱ ክትብል ትኽእል ኢኻ። It's up to you, my friend። ማለት ኣባኻ ዝወረደን ምሳኻ ዘለዉ ነገራት ዝወረደ፣ እቲ ምሳኻ ዘለዉ እንድሕር ጓኖት ኮይኖም ክኸሱኻ ይኽእሉ እዮም። By the way, yeah, they can sue you። ክኸሱኻ ይኽእሉ እዮም። ካልእ ኣዕሩኽትኻ ክኾኑ ይኽእሉ እዮም። እቲ እንታይ ኢና ንሕና እቲ ቴክኒካሊ ብዙሕ ስለ ዘይንፈልጦ ብዙሕ ክጎድልና ይኽእል እዩ። Okay, so PIP እንታይ ካቨር ይገብረልካ እዩ? ናይ ቀብሪ ወፃኢታት፣ ናይ ኣታዊታትካ ከተእትዎ ዝግባኣካ ሎስት እንድሕር ጌርካዮ፣ እንታይ ኣብ ሕክምና እንተደቂስካ ይሽፍነልካ። ናይ ቆልዑ ወፃኢታት፣ ኩሉ ሰርቫይቫል ንቤነፊት ትገብሮ ንኩሉ ማለት እዩ። ንስኻስ ነታ ክትነብር 3 ወርሒ እንድሕር ተዓፂኻ ኣብ ሕክምና ተኣቲኻስ ናይተን 3 ወርሒ ኩለን ተእትወን ነበርካ ነገራትካ ቢልካ ድዩ ገለኻ ዝኸፍለልካ እዩ ማለት እዩ። And household service ማለት እዩ። So ነቲ ትማሊ ዝበልናዮ ናይ ላይፍ ኢንሹራንስ ኣይሸፍኖን እዩ ነዚ እንተዘይሞትካ። ካልእ መልክዕ ኦፍ ኢንሹራንስ ክህሉ ይኽእል እዩ ዝሽፍኖ፣ ምናልባት ኣነ ዘይበፃሕክዎ። So far ግን ኣየናይ ይሕሸካ፣ ሜዲካል ፔይመንት ዋላ PIP? ይፈላለየ። ከም ዓቕምኻን ከም ፓኬትካን ክትኣትዎ ኣለካ። So ከምኡ እያ ዝበልና እዚኣ ከዓ እቲ ሓምሸይቲ ማለት እዩ። ኮሊዥን ፉል ካቨሬጅ እያ ኢላ ትፅዋዕ እዚኣ። Not require ኣይኮነን። This one covers your car፣ ናትካ መኪና። ምክንያቱ ኣብዚ ናትካ መኪና ካቨር ኣይኮነትን እያ። ፐርሰናል ተልዒልካ ናትካ መኪና ኣይኮነ፣ ህይወት እያ ኣብዚ ኣልዒልካ ዘለኻ። ነቶም ምሳኻ ዘለውን ንስኻ ዘለኻ ህይወት ኢና ኣልዒላ ዘላ። ኣብዚኣ ግን ናትካ መኪና ማለት እዩ። Its own deductible ኣለዋ። ኣብዚኣ ትሪኦ ኣለኹም ካብ 250 ክሳብ 1000 ማለት እታ መኪናኻ ለሰይ እንድሕር ናይ 5000 ኮይና ንስኻ 1000 ዲዳክታብል ተልካዮም እታ 1000 ማይናስ ዝገብርዋ 4000 ይኸፍሉኻ እንድሕር ዓንያ እታ መኪናኻ ፉል ካቨሬጅ ተልይዋ ማለት እዩ። እታ ዲዳክታብል ወርድ እዚኣ ኣብዚ ትጥቀመሉ ኣለኻ። So እታ ሻድሸይቲ ኮምፕረሄንሲቭ ከምኡ እየ ዝበልና። እዚ ከዓ ብገረብ ብእንስሳ ማእከል ፅርግያ እንድሕር ኣትያትካ፣ እዚ ከዓ ኩሉ ናይ ባዕሉ ዲዳክታብል ኣለዎ ካብ 100 ክሳብ 300። በስ ተሰሪቃ እታ መኪና፣ any disaster ተጋጢማ that happened to your car፣ እዚ ከዓ ኮምፕረሄንሲቭ ኣለካ ድዩ ፉል ካቨሬጅ ኣለካ ድዩ ኢልካ ትሓቶ። ነዚኣ ነታ መኪና ጥራሕ በታ ዓንዳ። ኦ ኮምፕረሄንሲቭ ኣለካ ድዩ ከዓ ነቲኣ ማለት ኢንክሉድ ምስቲ ፉል ካቨሬጅ ይኸይድ እዩ። So ሽዱሽተ ኣብቲ ናትካ ኢንሹራንስ ዲክላሬሽን ዝህሉ እዩ ማለት ሽዱሽተ ሃለካ ኣይኮንኩን ዝብል ዘለኹ ኣነ። It's up to you, my friend። ግን እዚ ክህሉ ዘለዎ፣ እዚ ክህሉ ኣለዎ፣ እዚ ናምበር እዚ ክረአ ኣለዎ፣ እዚ ናይ ግድን ክህሉ እዩ። ኣማራፂ ይብልካን። እቲ ናምበር ሓፍ ክብል ይኽእል፣ ዳውን ክኸውን ይኽእል፣ ዲፐንድ ናትካ እዩ፣ ምርጫኻ እዩ። ካብዚ ግን ማንዳተሪ ክህሉ ኣለዎ ዶ የብሉን ናትካ ውሳነ እዩ፣ ንነብስኻ እዩ። እዚ እውን ማለት እዚኣ እንተሊሃካ እቲኣ ክትህሉ ይብላን፣ እቲኣ ኣልያ ግን እዚታት ብዙሕ ነገር ትተርፈካ ኣሎ ማለት እዩ። So ክንደይ እቲ ንዓኻ ዝውስኸልካ ኣብዚ ኩሉ ሻዕ ክትሪኦ ከለኻ እንተወሲድካ እዚኣ ሲ ክንደይ እያ ተን ፕሪሚየም ትኸፍለን? እንድሕር 80 ቅርሺ ኮይና ንወርሒ ትኸፍላ፣ ሶሪ፣ 80 ቅርሺ ጥራይ እንተኮይና እዚአን ተወሲድካ ክንደይ እያ ትወስኽ? 20 ቅርሺ እያ ትውስኸልካ፣ 10 ቅርሺ እያ ትውስኸልካ ወርሒ፣ whatever። This is the maths, እቲ ቤዚክ ማትስ ማለት እዩ። ኦኬ፣ እዚኣ ኸዓ ቤዚክ ማትስ ናይ መኪናኻ ጥራሓ። እዚኣ ኸዓ እንተተሰሪቓ፣ ብገረብ ተሃሪባ፣ ኣኒማል ተኣቲብካ ኣብ መገዲ ዝኾነ ዳሜጅ ተኾይና ኸዓ ንዓኻ እያ። So ቁፅሪ 7 ኸዓ ኣንኢንሹርድ። እንድሕር ኢንሹራንስ ዘይብሉ ኮይኑ ኣንኢንሹርድ እንድሕር ሃሪሙካ ኣብኣ ትኣቱ፣ ክንደይ እያ ትውስኸልካ ኣብታ ፕሪሚየምካ ትሪኣ። So ንስኻ ሽግር የብልካ፣ ንዓኻ ዝተፈጠረካ ዕንወት እቶም ኢንሹራንስካ ይኸፍሉኻ። ሽዑ ነቲ ሰብ እታ ካምፓኒ ባዕላ ነቲ ዝገበረ እንድሕር ፈሊጣቶ ባዕላ እያ ፈሎ ትገብሮ። ቤት ፍርዲ ከተብፅሖ ትኽእል፣ ከተእስሮ ትኽእል፣ ገንዘባ ከፊላ እያ ገንዘባ ከተምፅኣ ማለት እዩ። So ንዓ ይምልከት። The same coverage with the bodily injury ማለት እዩ። The same coverage እዚ። So የዋፃካ ዶ? ክትሓስበሉ ክትሪኦ። ምክንያቱ ኢንሹራንስ ዘይብሉ ጥዋዕ ኣቢሉካ እንድሕር ከይዱ ኢንሹራንስካ ይህቡኻን እዮም እንተዘይኣቲኻ። ንሱ ከዓ ኢንሹራንስ ኣይኮነን፣ ኣይህትወካን እዩ። ምናልባት ንሱ ትፈልጦ ኣሰት ዘለዎ ንብረት ዘለዎ እንድሕር ኮይኑ ንስኻ ክትከሶ ትኽእል ማለት እዩ። ከሲስካ ከዓ ጠበቃ ሃየር ትገብር። ጠበቃ ሃየር ጌርካ ከዓ just an average ጠበቃ ክወስዶ እዩ ሚኒማም ልዕሊ 30% እዩ፣ ልዕሊኡ ንባዕሉ ክወስዶ እዩ ናይዚ ኩሉ ነገራት ማለት እዩ። ሜይቢ ገዛ እንተልዎ ገዝኡ ክሽጦ ይኽእል እዩ ጠበቃኻ። ገዝኡ ሸይጡ ከዓ ናይ ባዕሉ ኣታዊታት ክህልዎ እዩ ጠበቃ ማለት እዩ። So this is how works። ቤት ፍርዲ ኣለካ፣ ምኩላል ኣለካ። ኣብ ሓፂር ግዜ ዝውዳእ ኣይኮነን። 6 ወርሒ ክወድእ ይኽእል፣ ዓመት ክውድእ ይኽእል። You just lawyer knows about it ማለት እዩ። ጠበቃ ነዚ ኩሉ ባዕሉ ይፈልጦ እዩ ማለት እንታይ ይገብር። So ኣነ ኢንሹራንስ ኤጀንት ይኮንኩን፣ እንታይ ደኣ ስለተምሃርኩ ኣብ ቤት ትምህርቲ ወይ ከዓ ስለተመከርክዎ ጥራሕ እየ ኣብዚ ዝገልፅ ዘለኹ። እዚ ናተይ ዝብሎ ዘለኹ ኣነ ከም ትምህርቲ ጥራይ ክትወስድዎ እየ ደስ ዝብለኒ እምበር በዚ ኣነ ዝብሎ ተመርኪስኩም ውሳነ ክትወስዱ ኣይደልን እየ። ናተይ መተሓሳሰቢ ንሱ እዩ። ኣብ ኩሉ ዝብሎ እውን ኣነ ኣይደልን እየ። እንታይ ደኣ ኤዱኬሽን እዩ እዚ። ንኣብነት ትማሊ ሪኦኩም እታ መፅሓፍ ሓደ ሴሚስተር ትወስደልካ ማለት ምስኣ ብዙሕ እንዳኻ ትወስኽ ሓደ 3 ወርሒ ትውድኣልካ ክላስ ቤት ትምህርቲ ነዚ ኩሉ ክትመሃሮ ማለት ንኣብነት ገንዘብ ከፊልካ ኢኻ ትመሃሮ ማለት ንሓንቲ ክላስ ክንደይ ትኸፍል ትፈልጥዎ ኢኹም። ናብኡ ንክትበፅሕ እውን ነዚ ዓይነት ክትወፅእ እውን ክንደይ ትመሃሮ ከም ዘለካ ትፈልጥዎ ኢኹም። ስለዚ ይምህር ጥራሕ እየ ዘለኹ ኣነ ኣሕዋት። I don't need anybody በዚ ናተይ ዝኾነ ሓላፍነት ክወስድ። እዚ ኩሉ ሻዕ ኣብ ዝኾነ ቪድዮ ዝብሎ እዩ ኣነ። ከምኡ እዩ ከዓ ግቡእ እዩ ከዓ። This is my lecture። እታ ዲክለሬሽን ናተይ ኣብታ ተኣሽሙ ኣርኣያ ኣብታ ናይ መተሓሳሰብ ትብል እውን ንሳ እያ ማለት እዩ። የቐንየለይ ኣብ መንጎ ከእትዎ ስለ ዘለኒ ጥራሕ። ቁፅሪ 8 under insured motor coverage። Under insured ዝኾነ ከዓ under insured ከምኡ እየ ዝበልና ለሰ 25K እንደን 50K እንተልዩ ውሕድ እዚ ንስኻ ካብኡ ንላዕሊ እንድሕር ዕንወት ተፈጢሩካ ንዓኻ በቲ at the fault of driver እቲ fault of ናይቲ ካልእ ድራይቨር ማለት እዩ። እቲ ካልእ ድራይቨር እሞ ይሃርመካ ኣብዚ ማለት እዩ። ካልእ ሰብ እሞ ይሃርመካ፣ እቲ ካልእ ሰብ ኣብታ መልሳ እያ እዚኣ ኣብዛ ናምበር እዚኣ ውሕድ ተኾይኑ እቲ ዝሃረመካ ሰብሲ እዘን ቁፅርታት እዚአን ውሕዳት ተኾይነን ንስኻ ግን ብዙሕ ዕንወት እንድሕር ፈጢሩካ ንዓኻ ማለት እዩ። ለሰይ ሓደ ሰብ ነርካ ንበሎ 25,000 ዘለዎ ከይ ሃሪሙካ ንበሎ፣ ንስኻ ግን ናይ ሕክምናኻን ናይ ገለኻን 50,000 ኮይኑ ንበሎ፣ ኩሉ ዳሜጅ ዝኾንካ እዩ። ስለዚ እቲ ኣናዘር 25K መን ክኸፍለካ? ኢንሹራንስ እንድሕር ንዑ ኣቲኻሉ ሊኻ እቲ under insured motorist ካቨር ይገብረልካ ማለት እዩ። እቲ covering the difference እተን 25 ካብኡ መፃ፣ እተን 25 ካብኡ መፃ፣ እተን ሽዑ እተን ካልእ ከዓ እተን 25K ከዓ እዞም ናትካ ኢንሹራንስ እዮም ይኸፍሉልካ ማለት እዩ። ያ ኣብነት if somebody ሃሪሙካ and that's only 25K, then if your ናትካ ወፃኢታትካ is more than that, you can get the difference from your insurance። እንተ ኣቲኻ ክንደይ እያ ትውስኸልካ ኣብታ ፕሪሚየም ከዓ እዚኣ ከዓ ትፈልጣ ኣለካ። ኩሉ ጥዑም እዩ፣ ኩሉ ክትመሃሮ ደስ ይብለካ እዩ፣ ኩሉ ክተእትዎ ደስ ይብለካ እዩ። Just my friend, what is this sign? ልዕሊ ዓቕምኻ ክኸውን የብሉን። ኦኬ፣ ካብ ጅባኻ ዝወፅእ ማለት እዩ። ብዝገበርካዮ ንስኻ ጎለት ማለት እዩ። እንታይ ኢና ኢልና? ዲዳክታብልስ። እስኪ እዛ ሶዳ መሊኣ ትጓል መምህር፣ thank you። ክብረት ይሃበልና። So ንስኻ ብዝገበርካዮ ኣክሲደንት ካብ ጅባኻ ዝወፅእ ገንዘብ እንታይ እዩ? እቲ ዲዳክታብል ኢልካ ትገብሮ እዚኣ ተቓልያ ኣልዋል ሓንቲ example with numbers ይብለና ኣሎ። ስለዚ it's not important ናብኡ ንመፅእ። So property damage ንኣብነት ኣብነት እዚ ኣብ ሚኒሶታ ሪኳየርመንት ዝኾነ ናይ ሚኒሶታ ስቴት እያ እዚኣ። ንኣብነት ፕሮፐርቲ ዳሜጅ ቁፅሪ 1 10 ሊሚት ኣለዎ፣ ሚኒማም 10 ክህልወካ ኣሎ ማለት እዩ። እቲ bodily injured ቁፅሪ 2 ክንደይ ክህልወካ ኣሎ? 30 and 60። ከመይ ዝበልና ንሓደ 30፣ ካብ ሓደ ንላዕሊ እንድሕር ኮይኑ ከዓ 60። Personal injured protection PPI ቁፅሪ 3 ከዓ እንታይ ኣለካ? 40,000 limit per person per accident። Is this required ኣብኦም? If you and your passengers get hurt in accident, PPI helps cover medical or funeral expense. I don't know. Oh yeah, maybe it says, I think so. It doesn't say not required, right? I didn't read any. So probably የድልየካ ማለት require ገብረሎ ማለት ካብ ስቴት ናብ ስቴት ይፈላለዩ። So collision ቁፅሪ 4 ማለት collision ከዓ ክንጠና ነታ መኪና ማለት እዩ። Not require ኣይኮነን እዚ፣ እንተደሊኻ ክህልወካ ኣሎ ኣየድለካን ከዓ ማለት እዩ። Comprehensive መግለፂ ሪኢኹሞም require ኣይኮነን። By the way, correction myself, I think so ኣብ ገለ ስቴት እቲ personal injured protection PIP ሲ require እዩ ማለት እዩ። ከምኡ ኢለ ዶ? I like to update you guys። ኣብዚኣ ንኣብነት ነለኩም እቲ require ዝገብረካ ኣብ ሚኒሶታ እንድሕር ትነብር ኮንካስ ከድልየካ እዩ ብውሕድ እዚ ይብለካ ኣለዉ። Okay፣ 5 comprehensive ከምኡ ዝበልና ብገረብ ብወይዘር ገለመለ require ኣይኮነን። ቁፅሪ 6 uninsured motorist help cover your medical costs if you are in a work, okay, and it's just other driver's fault። ካልእ fault ናይ ሓደ ሰብ ኢንሹራንስ ዘይብሉ ተሃሪምካ ማለት እዩ። እዚ ከዓ 30ን 60 ተልዕል ማለት እዩ። እዚኣ ልክዕ ከመይ ኣና ምስታ bodily the same እየን ትኾና ዳርጋ፣ ምክንያቱ ኩሉ ነገርካ ሲ cover ክኸውን ኣለዎ። እዚ እውን require እዩ ማለት እዩ። Okay, under insured motorist ከዓ I don't know ማለት it doesn't say require, sorry, we need to figure out በብስቴት ካ ዝኸይድ እዚ ኣሕዋት። I need to correction myself on that። እዚኣ number 7 እያ። እዚ ከዓ ከምኡ ዝበልና ውሕድ እንድሕር ዝተሓተ ኢንሹራንስ ዘልዎ ሓደ ሰብ፣ ስለዚ ንስኻ minimum 25 ንሓደ ኣነን 50 ክህልወካ ኣሎ ማለት ትሕት ዝኾነ ኢንሹራንስ እንተልይዎ ተልዕሎ ማለት እዩ። So this is, I think, our class. Thank you so much. Love you, everybody. ንሳ እያ ነይራ። ኣብታ ዳግማይ ኣብታ ተመሊሰ ክሪኣ ኣብታ ናይ require and unrequired ትብል ቁርብ እሳ እውን ግምታት ከድልያ እዩ። ቁርብ ክትሪእዋ ኣለኩም። ከካብ ስቴት ይፈላለዩ ኣሕዋት፣ ንሱ ነናይ ዓዲ ነናይ ስቴት ይፈላለዩ። So that is all for today። ሰዓትን 20 ደቂቕን ጌርና። I know ነዊሕ እዩ። So ቅርታ እንዳበልኩ እየ። ካልእ ዘይተረዳኣና ሕቶ ተልዩ ወይ ከዓ ሓድሽ ነገር ብዙሕ እንተተማሂርና ከዓ I'm happy። So እንታይ ክንብል ንኽእል? Thank you, thank you, thank you ኩልኹም። ኤደን ክሮሰይ፣ ኣነን ተስፊት ከባሪ ብሌነይ፣ ኩልኹም thank you። Very important topic. Yes, you're right. So any correction ወይ ከዓ any advice ወይ ከዓ any ካብ ተመክሮኹም ወይ ከዓ you know ዝተረፈና ኣለና ትብሎ እንድሕር ኣሊኻ you are welcome። ወይ እውን ገለ ዘይተረዳእኩም point እንተልዩ ከዓ ክንምለስ ናብኣ you are welcome። It's up to you guys፣ ኩልኹም ኣብዚ live ዘለኹም። ካብኣ እንተኮይና ክንዓፅዋ ማለት እዩ። Yeah፣ ከባሪ massive income ክህልወካ ኣለዎ ማለት እዩ። Yeah, of course, yeah። ስለዚ yeah፣ ዝኾነ ሕቶ እንተልዩ ክንምልስ፣ ዋላ እንተዘይመለስናዮ discussion ክንገብረሉና ትብልዎ እንተልዩ ናብኣ ክንኣቱ። This topic is important ኣሕዋት፣ ኩሉ ሻዕ እዚ ኣገዳሲ፣ እቲ basic ኣብ ፋይናንስ ሓደ ሰብ ክፈልጦ ዝግብኦ ትምህርቲ እዩ። እዚ doesn't mean ፋይናንስ ተምሃራይ ተምሃራይ ኣይኮነን፣ ግን you should know what is insurance እንታይ እዩ ጥቕሙ። Yeah፣ ዝኾነ ሕቶ ተልዩ ይስማዕ ፀኒሐ ዶ፣ ፅቡቅ ፀኒሐ ዶ? እስኪ ሓደ ሓደ በል ከባሪ ወይ ካብ ምሉእ ገሊእኹም ሕቶ ተዘይብልኩም ክንዓፅዋ ናብ ነእትዎ ኣብቲ ክንፅዕኖ። ንገሊኦም ነዊሕ ምስ ኮነ ይፀልእዎ እዮም፣ ኣይርእይዎን እዮም። It's okay። ገሊኦም ምስ ጀመርዎ ግን they are learning a lot ማለት they love it። So is there anything? ሰይ ሓደ ሓደ እስኪ በሉ ገሊእኩም። ወዲእና ኣለና ናይ ሎማዓንቲ ክላስና። ፅባሕ እንታይ ኢና ክንምሃር? ፅባሕ ናይ ገዛ ኢና ክንምሃር። ሰንበት እንዲ ፅባሕ። Yeah፣ ናይ ገዛ እያ ፅባሕ። So next week ኢና ክንከይድ። Umbrella insurance እንታይ እዩ፣ ናይ ቢዝነስ ኢንሹራንስ ከዓ ኣብ next week ክነፃፍፍ ኢና። ፅባሕ ናይ ገዛ ክህልወና እዩ። ናይ ገዛ ክህልወና። Okay, yes, thank you, thank you, thank you, thank you, thank you. So as usual በቃ ክዓፅዋ ኣለኒ ኣሕዋት። Love you. እነን እዚ ሸር ተገይርኩምሎም ንብዙሕ ብምሉእ መኪና ዝውር ተመሳሰሊ እዩ። ካብ ዓዲ ናብ ዓዲ ክፈላለ ይኽእል እዩ፣ ካብ ስቴት ናብ ስቴት ክፈላለ ይኽእል እዩ። እቲ ከምኡ ዝበልና ኣብቲ ዲክላሬሽን ፔጅ፣ ዲክላሬሽን ማለት እታ ትወሃባ ፔጅ እያ። ኣብኣ ዝረአ እታ መጨረሻ ፔጅ ዝረኣኹማ ንሳ እያ፣ ከምኣ ኢላ ክትመፀካ እያ። So ነናይ ባዕሉ ስም ክህልዎ ይኽእል እዩ፣ ነናይ ባዕሉ ኣገባብ ክህልዎ ይኽእል እዩ። ግን you have the concept እንታይ እዩ ዝድልየካ። ተሃሪንካ እንተተሃሪንካ ኢንሹራንስ ዘይብሉ ኩሉ ኮታስ ከይድናዮ ማለት እዩ። Thank you እሞ ባባይ ዶ? Yes, thank you. ብሩኽ መዓልቲ።